ዛዕባ ኣብ ዘተ። ከመይ ኣርፊድኩም ዝኸበርኩም ሰማዕትና? እዚ እቲ ኩሉ ግዜ ሰሙን ሰሙን በዚ ሰዓት እዚ ዝቐርብ ጉዳያት ወይ ዛዕባ ኣብ ዘተ እዩ። ናይ ሎሚ ዕድምትና ኣብዚ ዘተ እዚ ኣብ ሃገራዊ ማሕበር ደቂ ኣንስትዮ ኤርትራ ሓላፊት ክፍሊ መጽናዕትን ሓበሬታን እያ። ብቐንዱ ኣባል ፈጻሚት ማእከላይ ባይቶ ሃማደኣ እያ። ፋጥማ ዓብዱራሕማን ትበሃል። መብዛሕትኹም ድማ ትፈልጥዋ ኢኹም። ቅድሚ ናብ ፈጻሚት ኣባል ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ምምራጻ፣ ኣብ ኤሪ ቲቪ ጋዜጠኛ ፕሮግራም ትግረ ዝነበረት እያ። ፋጥማ ዓብዱራሕማን፣ እንቋዕ ናብቲ ትፈልጥዮ ስቱድዮ ብደሓን መጻእኺ። ሎሚ ብዛዕባ እቲ ዘለኽዮን ትነጥፍሉ ዘለኺ ሃገራዊ ማሕበር ደቂ ኣንስትዮ ኤርትራ ኢና ክንዛተ። ምናልባት ናብቲ ካልእ ዝርዝር ዝበለ ሕቶታት ቅድሚ ምስጋርና፣ ፋጥማ፣ ሃገራዊ ማሕበር ደቂ ኣንስትዮ ኤርትራ ኩሉ ህዝቢ ዓንዲ ሕቖ ማሕበር ደቂ ኣንስትዮ ምዃኑ ዝፍለጥ እዩ። ስፍሓቱን ዕምቆቱን ዘርዚርና ንግለጾ እንተ ደኣ ኢልና፣ ኣብዛ ዘላትና ሓጻር ግዜ ዘርዚርካ እውን ዝውዳእ ኣይኮነን። ግን ቁሩብ ቁሩብ ክንተናኽፎ ኢና። ንኣብነት፣ ኣብ ኩለን ዞባታት ዝርከባ ኣባላቱ ዘካይዶ ወፍሪ እንታይ ይመስል? ዕማማቱን፣ ማለት ዕማማት ናይቲ ማሕበርን ገስጋሱን ኣመልኪቱ፣ ፋጥማ። ሕራይ ገሬ፣ መጀመርያ እዚ ሃብኩምኒ ዕድል ከመስግን እፈቱ። ሃማደኤ ኣብ ዞባታት ዝገብሮ ወፍሪ፣ ኩላትና ከም ንፈልጦ፣ ደቂ ኣንስትዮ ኣብ ዝተፈላለየ ኣብ ፖለቲካዊ፣ ማሕበራዊ፣ ቁጠባዊ ህይወት ናይ ሃገር ናተን ተሳታፍነት ክዓቢ፣ ነቲ ተሳታፍነት እዚ ዝዕቢ ከኣኒ እቲ ምስኡ ዝኸይድ ጽላታት ኢካ ክትዕብዮ ዘለካ። እዋ። ሕጂ ሃማደኤ ኣብዚኣን እዩ ወፍሪ ዝገብር። ቀዳመይቲ ሃማደኤ ወፍሪ ዝገብረላ ሕጂ ምስ ሚኒስትሪ ጥዕና ብምትሕብባር ማለት እዩ፣ ኣብ ጥዕና እዩ። እዋ። ደቂ ኣንስትዮ ጥዕና ክረኽባ፣ ጥዑያት ኣዴታት እንተለዋ እየን ጥዑይ ሕብረተሰብ፣ ጥዑይ ሃገር ዝህልወካ። በዚ መሰረት፣ ኣባላት ናይ ሃማደኤ ደቂ ኣንስትዮ ክንክን ናይ ጥንስን ሕርስን ክገብራ ከም ዘለወን፣ ክታበት ክገብራ ከም ዘለወን፣ ኣብ ትካላት ናይ ጥዕና ክሓርሳ ከም ዘለወን ዓቢ ጎስጓስ እየን ዝገብራ። ከምኡ እውን እቲ ጎዳእቲ ባህሊ ወይ ጎዳእቲ ልምድታት ከም ናይ በዓል ምክንሻብ ዝበሃል፣ ከም ናይ ትሕቲ ዕድመ መርዓ ካልእን፣ ኣብኡ እውን ሓያል ጎስጓስ፣ ሓያል ወፍሪ እዩ ተገይሩሉ። ዋላ ካብ ቅድም ናጽነት ዝጀመረ እንተኾነ፣ ካብ 80ታት ናይ ጎስጓስ ናይ ምክንሻብ ሱር ዝሰደደ ሓያል ባህሊ እውን ስለ ዝኾነ፣ ኣብ ድሕሪ ናጽነት ዝያዳ ተሰሪሕሉ። እዋ። ብመሰረት ከኣኒ ዓቢ ለውጢ ኣብ ባይታ መጺኡ ኣሎ ማለት እዩ። ዋላ ንኣብነት ኣብዚ ናይ ጥዕና እንተርኢና ሕጂ በቲ ዝገብረ ጎስጓስ እንታይ ለውጢ ተረኺቡ ንምባል፣ እዋ። ሞት ኣዴታት ኣብ 1990 ካብ 100,000 ነፍሰ ጾራት 1590 ዝነበረ፣ ኣብዚ ግዜ እዚ ኣብ 240 እዩ ወሪዱ ዘሎ። እዋ። ካልእ እውን ወላ ኣብቲ ዞባታትና ኣብ ጸብጻባት ገለመለ ኩሉ ከም ዝፈልጦ ኣብ ታሕቲ ደረጃ ወሪዱ ክበሃል ይከኣል እዩ። በዓል ክሽቦ ወላ ትሕቲ ዕድመ መርዓ እውን በቲ ብሕጊ ስለ ዝተደገፈ እውን ኣዋጅ እውን ስለ ዝወፀሉ ገሊኡ ናይ ክሽቦ ብፍላይ፣ እቲ ከምኡ ዝገበረ እውን ስጉምታት ናይ መቅጻዕቲ ገለ ስለ ዝግበር ብጣዕሚ ለውጢ መጺኡ ክንብል ንኽእል ኢና። በዚ ሃማደኤ ዝገብሮ ዘሎ ወፍሪ ኣብ ጥዕና። ካልኣይ ወፍሪ ዝገብሮ ሃማደኤ ኣብ ትምህርቲ እዩ። እዋ። ትምህርቲ ናይ ብሓቂ ማሕበራዊ ለውጢ ዘምጽእ ጽላት ስለ ዝኾነ መንግስቲ እውን ዓቢ ወፍሪ ገይሩ ዝሰርሓሉ እዩ። ሃማደኤ እውን ኣብዚ ምስ ሚኒስትሪ ትምህርቲ ተሓባቢረን ደቂ ኣንስትዮ ክመሃራ ከም ዘለወን፣ ብፍላይ ኣብቲ መጀመርያ ናጽነት ተሳታፍነት ናይ ትምህርቲ ብጣዕሚ ትሑት ነይሩ። እዋ። እቲ መጀመርያ ደሓን ይመስል፣ ኣብ ማእከላይ ካልኣይ ደረጃ ምስ ከድካ ከዓኒ እንዳንቆልቆለ እዩ ዝኸይድ ነይሩ ማለት እዩ። በቲ ዝግበር ዘሎ ጎስጓሳት ሕጂ ኣብዚ ግዜ እዚ እዋ። ዳርጋ 50 ሚእታዊት በጺሑ ኣሎ ማለት እዩ። እዚ ከኣ ሳክት ኣይኮነን ተረኺቡ፣ ብሰለቲ ሓያል ጎስጋስ ዝተገብረ እዩ። ካልእ ኣውንታዊ ኣድልዎን፣ እወታዊ ኣድልዎን ዘግብር ንጥፈታት ብሰለ ጎስጓስ ናይ ሃማደኤ ብትሑት ነጥቢ ኣብ ኮሌጅ፣ ኣብ ዩኒቨርሲቲ ክኣትዋ ከም ዘለወን ይግበር ነይሩ። ሰለ ናተን ጻዕርን መንፋዕትን ብልሕን ግና ሎሚ ማዕረ ስለ ዝመጸ፣ 50 50 ዳርጋ ስለ ዝኾነ፣ እዋ። ኣብ ዝሓለፈ ቀረባ ግዜ ከማንሲ እዚ ተሪፉ ኣሎ ማለት እዩ። ብሓይለን እየን ኣብ ትምህርቲ ጽቡቅ ጎስጋስ ኣምጺአን ዘለዋ። ትምህርቲ ከዓኒ ብናጻ እዩ ኣብዚ ዓድና፣ ከም ዝፍለጥ ኩላትና ንፈልጦ ብናጻ እዩ። ንኣብነት ኣብ ካልኦት ሃገራት እንተሪእና፣ ሓደ ተምሃራይ ናይ ቀዳማይ ዲግሪ ትምህርቱ ክሳብ ዝውድእ፣ መጽናዕቲ ከም ዝሕብሮ፣ 105,000 ዶላር ይውድእ እዩ ዝበሃል። ይኸፍል። ይኸፍል። ናትና ግና ብናጻ እዩ ዘሎ። እዚ ብናጻ ዘሎ ዕድላት ናይ ትምህርቲ ከዓኒ ኩሎም ደቂ ተባዕትዮን ደቂ ኣንስትዮን ብማዕረ ክንጥቀመሉ ኣገዳሲ እዩ። ሕጂ 50-50 ኣለዎ ተሳታፍነት ኣብ ጸብጻባት ከም ንሪኦ ይብለካ ጸኒሐ። እዚ ግን ኣብ ኩሉ ዞባታት ድዩ ከምኡ ዘሎ? ኩሉ ዞባታትና ድዩ ማዕረ ዘሎ እዚ ቁጽሪ እዚ? ሓያል ስራሕን መጽናዕትን ዘድልየና ኮይኑ እውን ይስምዓኒ። ካሊእ ኣብቲ ወፍሪ ሃማደኤ ዝገብሮ ምናልባት ኣብ ናይ ሕርሻዊ ተራድኦታት ክነጥፋ ከም ዘለወን፣ ኣብ ሕርሻዊ ተራድኦታት ብማሕበር ተወዲበን ክሰርሓ ከም ዘለወን ኣብዚ ይጉስጎስ እዩ። ናይ ሓገዛት ናይ ሞቶሬ ካልእ እውን ይግበረለን እዩ። ካልእ እውን ከምዚ ናይ ቅድሚ ብፍላይ ናይ ጤለ ብግዕ፣ ናይ ኣድግን ጅርባን ዝበሃል ፕሮጀክትታት እውን ነይሩ እዩ። እዚ ናይ ኣድግን ጅርባን ሕጂ ንምንታይ ዘቃልል ዝነበረ? ነቲ ኣብ ርሑቕ ገጠራት ዘለዋ ማይ ኣብ ምውራድ ዝጽገማ፣ ኣብ ዕንጨይትን ገለን ወፍሪ ሕጂ ነቲ ትምህርቲ ክሕግዘን ተባሂሉ ዝግበር ዝነበረ እዩ። እዚ ሕጂ ሎሚ ከው የለን እቲ ኣድግን ጅርባን ዝበሃል። ናይ ጤለ ብግዕ እውን መነባብሮኣን ንከመሓይሻ፣ ብፍላይ ኣብዚ ዕድላት እዚ ከም ዝግበረለን ከዓኒ እቲ ኣንስቲ ስውኣት፣ ከምኡ እውን ስድራ ዝኣልያ ስድራ ቤታት እየን ነይረን። ካልእ እውን ካብቲ ወፍሪ ኮይኑ ዝስምዓኒ ነቲ መነባብሮ ንምቅላል እንድዩ፣ ኣብ ናይ ሶላር፣ ብሶላር ዝጥሕና ጠሓኒት ንኣብነት ኣብዚ ቀረባ ከማን ኣብ ዞባ ሰሜናዊ ቀይሕ ባሕሪ ዝተዋህበ ነይሩ፣ ዳርጋ 10 ገለ ዝኾነ ኣብተን ንኡሳን ዞባታት። እዚ ሕጂ ዓቢ ዕድል እዩ ነቲ መነባብሮ ናይ ደቂ ኣንስትዮ ንምቅላል ሃማደኤ ዝገብሮ ነተን ወፍሪ ጠሓንቲ ማለት እዩ። ዘንቀሳቕስ ማለት ድዩ? ብሶላር ይሰርሓ። ክንዲ ብኤሌክትሪሲቲስ ብሶላር እንዳሰርሓ እየን ክስታይ ዘብላ ነበረ ማለት እዩ። ሕጂ ከምዚ ይመስል እቲ ወፍሪ። ካልእ እውን ክህሉ ይኽእል እዩ። እወ። ሕጂ እንታይ፣ ፋጥማ ዓብዱራሕማን፣ ኣብታ ትምህርቲ እንዲ ከተኩር ደልየ፣ ኣደ ምምሃር ወይ ጓል ኣንስተይቲ ምምሃር ማለት ስድራ ምምሃር እንድዩ። እዚ ዕድል ናይ ትምህርቲ ከዓኒ ኣብ መብዛሕትኡ ክፋላት ሃገርና ተዓጽዩ ዝጸንሐ እዩ፣ ብመግዛእትን ብኻልእ ብድሑር ባህልታትን። ሕጂ ኣብቲ ርሑቕ ገጠራት እዚ ናይ ትምህርቲ ይተኣታቶ ዘሎ ሃማደኤ እዘን ደቂ ኣንስትዮ እዚአን ክመሃራ ዘካይዶ ጻዕሪ፣ ሓደ ሓደ ግዜ እውን እኮ ሽልማት ትሽልማ ኢኽን፣ ጽቡቕ ነጥቢ ኣዝዩ ምዕቡል ደምጻ ትስልማ እንዲኽን። ሕጂ ከመይ ኣሎ እዚ ኣብ ርሑቕ ገጠራት ዘላ ጓል ኣንስተይቲ ንኽትመሃር ዝካየድ ጻዕሪ? እወ፣ ሕጂ እሱ እዩ እቲ ጻዕሪ እንድዩ እቲ ለውጢ ኣምጺኡ ንብል ዘለና። ሃማደኤ ሕጂ እንታይ ይገብራ ኣብዚ? ነተን ጽጉማት ዝበሃላ የተባብዓ ማለት እዩ። ብመሳርሒ ናይ ናውቲ ናይ ትምህርቲ ድዩ፣ ወላ ገንዘባዊ ሓገዝ ድዩ፣ ነተን ንፉዓት ከኣ ከም ዝበልካዮ ብኣጋጣሚ ናይ 8 መጋቢት ብልጫታት እንዳሃባ ናይ ገንዘብ ድዩ ናይ ሳይክል ድዩ። ኣብዚ ሕጂ ሓንቲ ሓላፊት ሚኒስተር ወይ ፕሬዚደንት ናይ ሃማደኤ ገለ መጺኣ ትህበን ከለኻ ንዓን ዓቢ ሞራል እዩ ዝገብረለን። ነተን ካልኦት ደቂ ኣንስትዮ ከኣኒ ክመሃራ ከም ዘለወን ምትብባዕ እዩ ዝኾነን ማለት እዩ። ደቂ ኣንስትዮ ከም ትፈልጥዮ ኣብ ምምጻእ ናጽነት ተቓሊሰን፣ ፍርቂ ተጋደልቲ ወይ ፍርቂ ኣካል ሕብረተሰብ ደቂ ኣንስትዮ ከም ምዃነን እቲ ናጽነት ከኣኒ ብፍርቂ ናታተን ተሳትፎን እዩ መጺኡ። እቲ ቃልሲ ኣብ ምምጻእ ናጽነት ጥራይ ዘይኮነሲ ኣብ ዝሓለፈ ወራራት ናይ ወያነ እውን ኣብ ምኽባር ሉዓላውነት ልዑል እጃም ዝነበረን እየን ብኹሉ ሸነኽ። ስለዚ ምናልባት እዚ ኣብ ምምጻእ ናጽነት ዘካየዶ ደቂ ኣንስትዮ ብዙሕ ግዜ ተደጋጊሙ ዝተገልጸ ስለ ዝኾነ፣ እስኪ ናብቲ ናይ ወጻኢ ዘለዋ ደቂ ኣንስትዮ ንስገር። ማዕረ ክንደይ እዩ ናይዘን ደቂ ኣንስትዮ እዚአን ተሳትፎ? ረገሪ እዚ ተራ ናይ ደቂ ኣንስትዮን ኣብ ልኡላውነትን ናጽነትን ዝኸፈሎ ዋጋሲ ዋላ እንተተደጋገመ እውን ኣነ ንስኻን ካባና ላዕሊ ዘለዎ ንፈልጦ ንኸውን ኢና። እቶም ደቅና ግና ክወርስዎን ክፈልጥዎን ስለ ዘለዎን ትንክፍ ትንክፍ ኣቢልናዮ እንተሓለፍና እውን ኣነ ጽቡቅ ኮይኑ ይስምዓኒ። ንኣብነት እቲ ቃልሲ ናተን ካብ ቀደም እንዲ ጀሚሩ ኣብ 40ታት 50ታት ምስቲ ቃልሲ ናይ ፖለቲካዊ ቃልሲ ናይ ህዝቢ ኤርትራ ድሕሪ እውን ኣብቲ መጀመርያ ብረታዊ ቃልሲ ይጅምር ከሎ ብውሑድ ቁጽሪ ይሳተፋ ነይረን ኣብቲ ሰውራ ማለት እዩ። ኣብ መፋርቅ ናይ 60ታት ከኣኒ በቲ ጸላኢ ዝገብሮ ዝነበረ ግፍዕታት፣ መቕታል ኣብ ከተማታትን ገጠራታትን ይግበር ዝነበረ ምንዳድ ናይ ዓድታት፣ ከምኡ እውን እቲ ስደት ዘስዓቦ፣ እቲ ግፍዕታት ዘስዓቦ ስደት፣ እዚ ኩሉ ምስ መረረን ከም ናይ ኩሎም መንእሰያት ኣብቲ ቃልሲ ክውሕዛ እንደን ጀሚረን። ሽዑ ብፍላይ ምስ ምውላድ ናይ ህዝባዊ ግንባር ከኣኒ በቲ ዝግበር ዝነበረ ጎስጓሳት ብኣባላት ጀማሂር ድዩ ሓፋሽ ውድባት ድዩ ክነቅሓ ክውደባ ክዓጥቃ ክኢለን። ብኡ መሰረት ከኣኒ እቲ ውዳቤታት ክሒል ስለ ዘለዎ እውን ኣብ ማሕበር ክኣትዋ ከም ናይ ኩሎም ማሕበራት ማለት እዩ። ኣብቲ ጽንኩር ግዜ፣ ንኣብነት ሕጂ ሃማደኤ ይምስረት ከሎ 1979 ኣብ ግዜ ናይ ስትራቴጂካዊ ምዝላቅ፣ ኣብ ከቢድ ኩነታት ዝነበርናሉ ደርጊ ብኣጽዋርን ናይ በዓል ሶቭየትን ብዓቕሚ ሰብን ሰኺሩ ኣብ ሰውራ ኤርትራ ደጊም ጠፊኡ ዝበሃለሉ ዝነበረ ግዜ ከምዚ ዓይነት ወዲብካ ካብ ውሽጥን ካብ ደገን ኣባላት ኣሳቲፍካ እቲ ማሕበር ክትምስርት ከለካ እውን ቀሊል መሪሕነት ከም ዘይነበረ ሽዑ ዘርእየካ። እዚ ማሕበር ሃማደኤ ሕጂ እቲ ቃልሲ ናይ ህዝቢ ኤርትራ ዝፈጠሮ ውዳቤ እዩ። ሓያል ውዳቤ፣ ሓደ ዕኑድ ካብቲ ሰውራ ኤርትራ ዝዓወተን ናጽነት ዘምጽአ ውዳቤ እዩ ነይሩ። ሕጂ እቲ ተራ ናተን ኣብቲ ናጽነትን ኣብቲ ልኡላውነትን ኩሉ ይፈልጦ እዩ መቸም። እዋ። ኩሉ ይፈልጦ እንዲ እንተደጋገምናዮ ጽቡቅ ስለ ዝኾነ፣ ኣብ ምምጻእ ናጽነት ንፈልጠን ኢና። ኩልና ኣብ ተዋጋኢ ሰራዊት ዝነበራ ብደረጃ ሓላፍነት፣ ካሊእ ተዋጊአን ኣዋጊአን ሰንኪለን ተሰዊአን እየን ነዛ ሃገር። ልክዕ። እተን ኣብ ገጠራት ዝነበራ ኣዴታትና ከማን ከይተረፋ ንደቀን ተጋደልቲ ሽዑ መጥሓኒት ከማን ኣይነበረን። ብኢደን እንዳጠሓና፣ እንዳዓንገላ፣ ካብ ጸላኢ ከኣ ደቀን እንዳሓብዓ እየን ሰሪሐን። እተን ሓፋሽ ውድባት ዝነበራ ኣብ ትሕቲ ጸላኢ ከኣኒ፣ ህይወተን ወፍየን፣ ክንደይ ኣብ ኣብያት ማእሰርቲ ዝተሳቀያ፣ ክንደይ ዝተረሸና፣ ክንደይ ከቢድ ጅግንነት ዝኸፈላ ነዛ ሃገር እየን ማለት እዩ። ምስዚ ኩሉ እተን ኣብ ምስጢራዊ እውን ይሕልፋ ነይረን። ምስጢራዊ ሓበሬታታት፣ ስለያዊ ሓበሬታታት ነቲ ውድብ እውን እዋ። ዘሕልፎ ዝነበራስ ክዝከር ዘለዎ እዩ። እተን ኣብ ደገ ዘለዋ ኤርትራውያን እውን ኣብዚ ናተን ተራ ቀሊል ኣይነበረን። ኣብ ሲሚንቶ እንዳማተን ፈፊሐን እተ ዝረከበኣ ንሰውራ ኤርትራ ኢለን የወፍያ ከለዋ ብንዋተን ብገንዘበን ዝገበርኦ ወፈያ እውን ንሱ እውን ክዝከር ዝግብኦ፣ ሓያል ኣበርክቶ እዩ ማለት እዩ። ድሕሪ እውን ድሕሪ እዚ ኩሉ ከቢድ መስዋእቲ፣ ክንደይ ጀጋኑ ደቂ ኣንስትዮን ደቂ ተባዕትዮን ከፊልና ቀሲንና ሃገርና ክንሃንጽ፣ ሕድሪ ሰማእታትና ክንፍጽም መነባብሮ ህዝብና ክነመሓይሽ ኣብ ዝተብገስናሉ እውን ዘይሓሰብናዮ ወራር ናይ ወያኔ ብናይ ሓያላን ሃገራት፣ ተደጊፉ ዝገበረልና እውን፣ እዚ እውን ናይ ትማሊ ታሪክ እዩ። ኣብዚ እውን ደቂ ኣንስትዮ ኩለን ከም ናይ ኩሉ እዋ። ኣብ መንእሰይ ኤርትራ ነቲ ኣብ ልምዓት፣ ንምውፋር ተሰኪሞሞ ዝነበሩ ኣፍሬዳን ባዴላን ኣንቢሮም ኩሎም ንምክልኻል ናይ ሃገር ተበጊሶም ልኡላውነት ሃገር ከድሕኑ ማለት እዩ። እዋ። ኣብዚ እውን ተራ ናይ ዋርሳይ ደቂ ኣንስትዮ ቀሊል ኣይነበረን። ንኣብነት ካብተን ንሽዑ ዝከተታ 16.57 ደቂ ኣንስትዮ፣ እተን 15.8 ናይ ኣባላት ሃገራዊ ኣገልግሎት ነይረን። ዋርሳይ እተን ሕድሪ ናይ እዋ። ኣዴታተን ወሪሰን ዝቃለሳን ዘዋግኣን ዝነበረን። እዚ ታሪክ እዚ ብፍላይ ብሕፅር ሕፅር ዝበለ ተፃሒፉ ስለ ዘሎ እውን ኣብቲ ናይ ካልኣይ ግዲ ዝብል መፅሓፍ ደቂ ኣንስትዮ ገለገለ ዛንታታት ስለ ዘለዎ መንእሰያት ደቅና እንተንብብዎ ፅቡቅ ኮይኑ ይስምዓኒ። ናይ ብሓቂ ሓያላት፣ ብፆቶም ተሰዊኦም ከየውፃና ኣይንወፅን፣ ተዋጊኦም ከየውፃና ኣይንወፅን እንዳበላ እዋ። ዝቃለሳ ዝነበራ ጀጋኑ ስለ ዘለዎ እዚ ታሪክ ብሰፊሕ እዚ ወለዶ ክፈልጦ፣ የዘኻክር እየ ማለት እዩ። ብፍላይ ኣብቲ ናይ ደገ ኣብ ልኡላውነት ሃገር ዝገብርኦ ዝነበራ እንተርኢና ከዓኒ እዋ። መቸም ኣብ ዘይ ሃገርካ ኣብ ዘይ ባህልካ ኮንካ ከቢድ እዩ። ኣብ ፀሓይን ኣብ ሙቐትን ኣብ ቁርን ለይትን መዓልትን ነቲ ሓቀኛ ጉዳይ ናይ ህዝቢ ኤርትራ፣ ኤርትራ ልኡላውነታ ዝረከበት ሃገር እያ ኣይግባኣን እዩ ከምዚ እንዳበላ ኣብ ኣብያተ ፅሕፈታት ክእምና እየን ለይትን መዓልትን ዝፅዕራ ዝነበራ ደቂ ኣንስትዮ እውን ነይረና እየን ኣብ ደገ ማለት እዩ። እዋ። ብኣ ንዛረብ ስለ ዘለና እምበር ናይ ኩሎም ኤርትራውያን ኣብ ደገ ዝነበሩ ደቂ ተባዕትዮ እንኮላይ። እዋ። ሕጂ ኣብዚ ሓያል ስራሕ እየን ሰሪሐን ኣብ ሰላማዊ ሰልፍታት፣ ኣብ ፌስቲቫላት መግለፂታት እንዳገበራ ፅሑፋት እንዳዳለዋ። ኣብዚ ከማን ተፍቂድካለይ ሓንቲ ኣባልና መብራት ሃብቱ ትበሃል። እዋ። ኣባል ሃማደኤ ናይ ዞባ ኤውሮጳ ዝነበረት ካብ ቅድም እውን ሓያል ኣበርክቶ ኣብ ቃልሲ ዝነበራ ወፊቲ ብፀይቲ ስውእቲ መብራት ሃብቱ። እዋ። ለይትን መዓልትን ምስተን ዝሰርሓ ዝነበራ ብዘይ ዕርፍቲ እያ። ኣጋጣሚ ከማን ሽዑ ንከምኡታት ስራሕ ከተበጊሳ ከላኽን ድበት በቲ ሃለክለክን ድኻምን ተሰወት ክዝክራ ደሊ። ኣብቲ ስነ ስርዓት ናይ ቀብራ። ቀብራ ከማንሲ እተን ብፆታ ምስኣ ዝነበራ ግጥሚ ገጢመን ነይረን እሞ እንተንበብካለይ ኣነ ደስ ይብለኒ። ሕራይ፣ ፋጥማ ዓብዱራሕማን፣ መብራት ሃብቱ እንድያ ትበሃል ከምዚ ክትገልፂ ፅናሕኪ። ሕጂ ኣብዛ ፅሕፍትኻ መብራት መብራህቲ ኩሉና እያ ትብል እታ ግጥሚ። መብራት መብራህቲ ኩሉና። ሰነ 28 ሕማቕ ኣስሚዕክና፣ ዓሪፋ ኢሎምና ዓይኒ ኩሉና። መብራት ሓሚማ ምስማዕ መሓሸና፣ ኣይኣመናን መስዋእቲ እታ ጅግና ምስ ሰማዕና። ኣንታ ዓባይ ዳዕሮ ከይወደቕኪ ብድሮ፣ ጀነቭ ዘይነበርክን ምስ መጓዓዝትኺ። ኣብ ጀነቭ ሰሚዕናዮ ኣድሚፅናዮ ሓያል መርገፂኺ። ኣብ ፌስቲቫል ንራኸብ እንድዩ ነይሩ ቆፀራኺ። ንሓደ ልቢ ንሓደ ህርመት፣ ዕማም ምንቃሕ ምውዳብ ጸይርኪ መዝነት፣ ምስሊ ኤርትራ ከተጉልሒ ኣብ ዓለም፣ ምዃና ክትነግሪ ናይ ሰላም ኣብነት። እተን ኣብሊጸን ዝሪኣኺ ዝከናኸናኺ፣ እንታይ ክብላ እየን ብጾተይ ከይበልኪ፣ ስለምንታይ ዘይትምለሰሉ መገሻ ሓሲብኪ? ክትነብረለን እንድየን ሱባኤ ኣትየናልኪ። መምህር ጽንዓት ኣብነት ብጾትኪ፣ ተባዕ ጽንዕቲ ንመትከልኪ፣ ሰገጥ እውን ኣይበልክላን ንህይወትኪ፣ ኣደ ሓቂ ህጥም ኢልኪ ንጽባሕ ከይበልኪ። ስድራ ቤት ጎሲኺ ሃገር ኣቐዲምኪ። ሓደራ ዶ ኢልክዮም እቶም ክልተ ደቅኺ? ማህደርኪ ገንጺሎም ክስዕቡ ኣሰርኪ። ኣጆኺ ይብሉ ኣለዉ እቶም ክልተ ኣዒንትኺ። ቅሰኒ መብራት ንሱ ካብ ኮነ ዕጫኺ፣ ኣብ ኣሰርኪ ኣለና ኣሽሓት መቓልስትኺ። ከነውርሶ ኢና ጉዕዞ ዕላማ መስዋእትኺ እያ ትብል። ሕጂ ከምዚ ክትገልጽዮ ዝጸናሕኪ ፋጥማ፣ ኤርትራውያን ደቂ ኣንስትዮ ኣብ ወጻኢ፣ ከምቲ ዝገለጽክዮ ኣብ ግዜ ሃሩር፣ ኣብ ግዜ ቀዝሒ፣ ኣብ ግዜ ዛሕሊ ካብ ቤተን ወጺኤን፣ ስርሐን ገዲፈን፣ ደቀን ገዲፈን፣ ኣብ ኣደባባይ ናይ ዓለም፣ ኣብ በዓል ጀነቫ፣ ኣብ ኒውዮርክ፣ ኣብ በዓል ሽወደን ወጺኤን እየን ንኤርትራን እንታይነታን ንዓለም ዘላለያን ዘፍለጣን፣ ነቲ ኣብ ልዕሊ ኤርትራ ዝወርድ ዝነበረ ግፍዕታት ብውድብ ሕቡራት ሃገራት ይኹን ብኻልኦት መሻርኽቲ ወያነ ንዕኡ ንምኹናንን ንዕኦም ነቲ ጸማም እዝኖም ንምስማዕን ብዙሕ ጽዒረን እየን ከምዚ ዝበልክዮ። ብዝኾነ ከምቲ ዓንተቦ ዝበልናዮ እንድዩ፣ ዘርዚርካ ዝውዳእ ኣይኮነን ኣብ ዘለና ሓጺር ግዜ። ምናልባት ናብቲ ካልእ ሕቶ ክሰግር ፋጥማ፣ ሓደ ካብ ተግባራት ሃገራዊ ማሕበር ደቂ ኣንስትዮ ኤርትራ ንደቂ ኣንስትዮ ብዓቕሙ ዝተፈላለየ ሞያዊ ስልጠና እዩ ዝህብ። ዓንተቦ እውን ትንክፍ ኣቢልኪ ኣለኺ። ሞያዊ ስልጠና እንታይ እንታይ ዘጠቓልል እዮም? ከመይ ከመይ ዝኣመሰሉ እዮም? ብዝርዝር እኳ ተዘይገለጽክለይ፣ ካብ ምብዝሑ ንላዕሊ ክኸውን ይኽእል እንድዩ። እስኪ ኣብዚ ኣተኲርና ንሰማዕትና ንሕብር። ሕራይ ግረ። ሕጂ ሞያዊ ስልጠናታት፣ መቸም ሃገር ክትሕይል እንተኾይና፣ እወ። ብዓቕሚ ሰብ እያ ትሕይል። እወ። ኣብ ኤርትራ ኸዓ ዝኾነ ከበድቲ ማሽነሪታት የብልናን፣ ሮቦታት የብልናን፣ ኩሉ ብዓቕምና ኢና ንሰርሖ። እዚ ካብ ዝኾነ ከዓኒ እቲ ዓቕሚ ሰብና ከነሕይሎ ናይ ግድን እዩ። ብኡ መሰረት ከዓኒ ካብ ቀደም ኣትሒዙ ብዝተፈላለየ ሞያታት ሰብ ክስልጥን ጸኒሑ። እወ። ንኣብነት ሕጂ እውን ኣብዚ ግዜ እዚ ምስ ምትሕብባር ናይ ሃማመተኤ፣ ሃኳሴ፣ ሃማደኤ ዝተፈላለየ ዓይነት ስልጠናታት እዩ ዝግበር ዘሎ። ሕጂ ገለ ካብቲ ዝግበር ዘሎ ስልጠናታት ከዓኒ ክንጠቅስ ተኾይና፣ እወ። ማእለማ ኣሎ፣ ዑንቂ ኣሎ፣ ስርሓት ላካ፣ ካልእን ዝተፈላለየ ንጥፈታት ይግበር ኣሎ። እዚ ከዓኒ በቤቲ ዘለወን ጸጋታት ዞባታት፣ ንኣብነት ሕጂ ማእለማ ኣብ ዞባ ማእከልን ደቡብን ክሰርሕ እንተኾይኑ፣ እወ። ካብኡ ኢኻ ተሰልጥን። ዳሕራይ ሰሪሐን መነባብሮአን ከመሓይሻ ስለ ዘለወን፣ ኣብኡ እውን ዕዳጋ ክረክበ ስለ ዘለወን በቲ ዝሰርሕኦ፣ ኣብ ካሊእ እውን ናይ ዕንቁ ስርሓትን ናይ ላኻ ስርሓትን ኣብ ዞባ ዓንሰባን ጋሽ ባርካን ወረ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ እንተኾይኑ፣ ኣብኡ ከኣ ካብኡ ወሲድካ ከምኡ ተሰልጥን። ሕጂ ከምዚ ዓይነት ኣወዳድባ እንዳገበርካ እዩ ከይዱ ዘሎ እቲ ስልጠናታት። ዝተፈላለየ ዓይነት ስልጠናታት እዩ። ዋላ ሕጂ ከማን ዘይጠቐስክዎ ኣብዚ ክህሉ ይኽእል እዩ። ናይ ኮምፒውተር ነይሩ፣ ናይ ኣውቲስታ ናይ ምዃን ኣሎ፣ ናይ መሻጢት። እቲ ዕላማ መወዳእታ ግናስ ደቂ ኣንስትዮ ከመይ ገይረን ነፍሰን ክኢለን ኣታዊታተን የዕብያ፣ ኣታዊታተን ናይ ሃገረን የዕብያ፣ ደቀን ይኣልያን፣ ይመርሓን፣ የምህራን እዩ። እዚ ስልጠናታት ከዓኒ ከምቲ ዝበልኩካ ናይ ሃማደኤ ጥራይ ዘይኮነስ ብኩሉ ተሻሪካ እዩ ዝግበር ዘሎ እዋ። ኣብዚ ግዜ እዚ ማለት እዩ። ሕጂ ምናልባት ፋጥማ፣ ንኣብነት ማእለማ ተምህራ ኢኽን፣ ካልእ እውን ስርሓት ዕንቁን ላኻን ካይላን ብዙሕ ትምህርቲ ወስዳ ደቂ ኣንስትዮ ብዙሕ ፍርያት ኣለወን፣ የፍርያ እየን። ንኣብነት ኣብ ዞባ ጋሽ ባርካ ከባቢ ቁርደት እንድሕር ከይድኪ ከምኡታት ዓይነት ክስታይ ዝገብራ ኣለዋ። ሕጂ ሓደ ሓደ ዘረባታት ዝስማዕ ግን እቲ ዕዳጋ ምናልባት ዕዳጋ እረኽባሉ ዶ? ዕዳጋ ንክረኽባሲ ሃማደኤ ምስ ዝምልከቶም ኣካላት ብምትሕብባር እንታይ ዘካይዶ ጻዕሪ ኣለዋ? ውጽኢት ስርሐን ክሪኣ ስለ ዝደልያ፣ በታ ውጽኢት ስርሐን ከኣኒ ክዕንገላ፣ ደቀን ክዕንገላ ስለ ዘለወንሲ ዕዳጋ ክረኽባ ኣለወን እቲ ዝሰርሐኦ ስራሓት። ምናልባት ከመይ እዚ ትግምግምኦ ንስኻትክን? ጽቡቕ ኣለኻ። ተማሂርካ፣ ሰልጢንካ፣ እንተ ደኣ ዘይሰሪሕካሉ፣ እወ። ትርጉም ዘለዎ ነገር ኣይኮነን ማለት እዩ። ስለዚ እዚ ርእይቶ እዚ ከምኡ ዝበሃል ዘረባታት ቅቡል እዩ። ተማሂረን ዕዳጋ ክረኽባ፣ ኣብኡ ከኣኒ ቀሲነን ክሰርሓ እቲ ዝግበር ዘሎ ጻዕሪ እውን ናብ ከምኡ እዩ። ሕጂ ኣብ ገለ ገለ ኣለና ከማን ኣብዚ ናይ ዞባ ማእከል እንተርኢና ሕጂ ኣብ ኣኽርያ ኮይነን ኣለውን ሓደ ቦታ ብሃማደኤ ዝተገብረለን ኣብኡ ኮይነን ይስልጥና ይሰርሓ ገለ። እዚ ግና ከምቲ ዝድለ ኣይኮነን። ከምቲ ዝድለስ ኣይኮነን ብዝተፈላለየ ምክንያታት ኣብ ከምኡ ደረጃስ ኣይበጽሓናን ኣለና። ከምኡታት ደረጃ ኣይበጽሓናን ኣለና። ሕጂ ስልጠናታት እሞ ንሃብ መጀመርያ ንሕይለን እሞ ዳሕራይ ከኣኒ እቲ ኩሉ ዓቕምን ካልእን ምስ ተገብረ ኣብቲ ዝድለ ዘሎ ደረጃ ክንበጽሕ ክንክእል ጸገም የብሉን እዩ እቲ ዘረባ እምበር ኣብ ገለ ገለ ወላ ኣብቲ ናይ ሃማደኤ ዘሎ ህንጻታት ዝጥቀማ ህልዋ ከላ ኣብኡ ይምሃራ። ከምቲ ዝድለ ዕዳጋ ዝረኽበሉ ቦታ ግና ብኩሉ ክሕሰበሉ ኣለዎ። ሕጂ ብሃማደኤ ጥራሕ ዘይኮነስ ብኩሉ እቲ ዝምልከቶ ኣካል ናይ መንግስቲ ኣብ ከምዚ ምስ ተምሃሩ ለቃሕ ተዋሂቦም ኣብቲ ላዕሊ ደረጃ ዘብጽሖም ዓቕምን ቦታን ክወሃቦም እቲ ዝበለጸ እዩ። ሕጂ ኣብ መላእ ኤርትራ ዝርከባ ደቂ ኣንስትዮ ብፍላይ እተን ጽጉማት ደቂ ኣንስትዮ ዝበሃላ ኣባላት እዚ ማሕበር ይኹን ደይ ኣባላቱ ገሊአን ኣንስቲ ስውኣት ክኾና ከላ ገሊአን እውን ኣለይቲ ስድራ ክኾና ከላ ገሊአን እውን ካልእ ካልእ ክኾና ስለ ዝኽእላ ርእሰን ክኽእላ ምእንቲ ሃማደኤ ካብቲ ዘካይዱ ንጥፈታት ሓደ ደገፍ ምሃብ እዩ። ናይ ገንዘብ ልቓሕ እውን ምሃብ እዩ። በዚ ተተባቢዐን እውን ብመጠኑ በፂሐን ዘለዋ ደረጃ እንተ ደኣ ገለ ኣፍልጦ ሃሊኪ መሓበርክና። ግን እቲ ዝወሃብ ደገፍን ናይ ገንዘብ ልቓሕን ከመይ ዝኣመሰለ እዩ? መጀመርያ ሕጂ ሃማደኤ እቲ ዝህቦ ኣብ ለቃሕ ናይ ንኡስ ለቃሕ መደብ እዩ። እዚ ከኣኒ ንኣሽቱ ሸቐጣት፣ ንኣሽቱ ድኳናት ናይ ምውሃብ ናይ ኣገልግሎት ኣብኡ ዝሕግዘን እዩ ማለት እዩ። ሕጂ በብደረጃታቱ እዩ ዝወሃብ። ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ እንዳተባህለ ካብዚ ደረጃ እዚ ሓሊፈን ከኣኒ ብዙሕ ስራሕ ሰሪሐን ወፍሪ ክገብራ እንተ ደልየን ኣብ በዓል መውል እዚ ትካል መደብ ውህላላን ለቃሕን ኣብኡ ከይደን እየን ዝልቅሓ ካብኡ ማለት እዩ። ሕጂ እዚ ለቃሕ ዝወሃበን እውን ከምቲ ዓንተዮ ዝብለካ ዝነበርኩ ናቱ ክሪተርያ ኣለዎ ማለት እዩ። ንኣንስቲ ስውኣት፣ ንጽጉማት ስድራ ቤታት፣ ንባዕለን ሓላፍነት ናይ ስድራ ተሰኪመን ከኣ ንበይነን ደቀን ዘዕብያ ዘለዋ ነዚአን ከምዚአን ዝኣመሰለ እዩ ዝወሃብ እቲ ለቃሕ። ሕራይ ዝኸበርኩም ሰማዕትና ሕቶታትና ቀጻሊ እዩ። ፋጥና እውን ምሳና ኣላ። ስለዚ ከምቲ ልሙድ ብ201818 ከምኡ እውን ብ202206 ደዊልኩም ንፋጥና ገለ ሕቶታት ወይ ዘይበርሃልኩም ወይ ክትፈልጥዎ ትደልዩ ክትሓትዋ ትኽእሉ ኢኹም። ኣብዚ ኣብ መስመር ምሳና ኣላ። ክደግመልኩም 201818፣ 202206 ደዊልኩም ክትብሉ ትኽእሉ ኢኹም። ስለዚ ሊድያ ኣስጎዶም እውን ኣብ መስመር ኣላ። ደሓን ቴሌፎን ክሳብ ዝድውለና ቁሩብ ተነኺፍናዮ ጸኒሕና ነርና ዓንተቦ ፋጥማ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ወጻኢ ጨናፍር ማሕበራት ኣለዎ። ንሳተን ኣብ ስደት እየን ዝርከባ ዘለዋ ከምቲ ዝገለጽናዮ። ከምቲ ዝገለጽናዮ እውን ኣብ ውዑይን ዝሑልን ቀንዲ ተሳተፍቲ ኣብ ሃገራዊ ጉዳያት ንሳተን እየን። ሕጂ ተረአን ገሊጽናዮ እንዲና። እቲ ንሳተን ዘካይድኦ ስራሓት፣ እቲ ንሳተን ዝገብርኦ ዘለዋ ኣበርክቶ ሓደ ብሓደ እንተዘርዘርናዮ ዝሓሸ መስለኒ። ሕራይ ገሬ፣ ኣብ ደገ ዘለዋ ኤርትራውያን ከምቲ ዝበልናዮ ናተን ሓንሳብ፣ ሄሎ። ሄሎ። ሄሎ፣ ሄሎ። መን ክብል? ዛዕባ ናይ ሎሚ ኣልዒልኩማ ዘለኹም ምስ ፋጥና ተዕልልዎ ዘለኹም ብዛዕባኡ ሕቶ ነይሩኒ። ሕራይ፣ ሕራይ። መን ክብል? ስምኦን እበሃል ካብዚ ቪላጆ። ሕራይ ስምኦን። ብመጀመርያ ንፋጥና ከድንቓ እፈቱ በቲ ተቕርቦ ዝጸንሐት ኣዝዩ ጽቡቕ ዝኾነ ሓበሬታ ክንድዚ ዝኣክል ብስለት ዘለዋ ጓል ኣንስተይቲ ኮይና ብምርካበይ ከድንቓ እፈቱ። የቐንየልና። ብምቕጻል ንፋጥና ክሓታ ደልየ ዘለኹ ሕቶ ኣብ ርሑቕ ገጠራት ብፍላይ ኣብ ብሄረ ትግረ ካብቲ ንስኺ ዝመጻእክዮ ብሄር ማለት እዩ፣ ሓደ ወዲ ተባዕታይ ክልተ ሰለስተ ደቂ ኣንስትዮ ክምርዖ ይረአ። እዚ ድማ ነታ ጓል ኣንስተይቲ፣ ነታ መጀመርያ ዝተመርዓዋ ጓል ኣንስተይቲ ኣዝዩ ሃሳዪ ሞራልን ብቆልዑ ንዓ ኣሰኪምዋ ካልኦት ደቂ ኣንስትዮ ከናዲ ኮለል ክብል ይረአ። እተን ደቂ ኣንስትዮ ከማን እተን ዝወልደኦም ቆልዑት ብግቡእ ከዕብይዎም ኣይክእሉን። ናይ ምግቢ ጸገም ኣሎ፣ ናይ ቤት ትምህርቲ ሕቶ ኣሎ፣ ናይ ጥዕና ጉዳይ ኣሎ። ኣዝዮም ዝማሰኑን ኣዝዮም ዝደቀቁ ቆልዑት ተሰኪመን ኮለል ክብላ ይረኣያ። ስለዚ እዚ ኣገባብ እዚ ነዚ ባህሊ እዚ ንምውጋድ እንታይ ዝገበርኩሞ ጻዕሪ ኣሎ ኢለ ክሓተኪ እፈቱ። ሰሚዐኪ ኣለኹ። ምክንያቱም ነታ ጓል ኣንስቲ ነዘን ደቂ ኣንስትዮ ኣዝዩ ሃሳዩ ቆልዑ ተሰኪሞመን ዋላ ሓንቲ ዝብላዕ ነገር ዘየለ፣ ዋላ ሓንቲ ነቶም ቆልዑት ከዕብዩ ጻዕሪ ዘይገብሩ ኮይኖም ረኺበዮም ስለ ዘለኹ ነዚ ሓያል ዝኾነ ጎስጓስን ኣስተምህሮን የድልዮ። ሓደ ወዲ ተባዕታይ ከምዚ ኣብ ትግርኛና ዘሎ ኣብ ሓንቲ ጓል ኣንስተይቲ ጸኒዑ ንዓኣ ካብኣ ዋላ ዝደለዮም ቆልዑ ወሊዱ ክዕቢ ከም ዘለዎ ጎስጓስ ትገብሩ ዶ? ኣራይ፣ ሰሚዓትካ ኣላ። የቐንየልና ነቲ ርእይቶኻ ስምኦን፣ የቐንየልና። ኣብ ኣፍልጦ ክህልወና ኣለዎ መጀመርያ። ብናይ ሃይማኖታትና ኣገባብ ናይ መርዓ ኩሉ ኣብቲ ዘለና ባህላዊ ልምዳዊ ኣገባባት ከመይ እዩ ኣብዚ ኣፍልጦ ክህልወና ኣለዎ። ጎስጓስ ናይ መራሕተይ ናይ ሃይማኖት ካልኦት ዓበይቲ ዓድን እውን የድሊ ማለት እየ። ኣብዚ ሃማደ ጥራሕ ኣይኮነን። ዳሕራይ እቲ ክንፈልጦ ዝግባአና ኣብዚ ኣብ ሃይማኖትና ፍቁድ እዩ ብሕጊ ሸሪዓ ማለት እዩ። ሓደ ሰብኣይ ዓቕሚ እንተ ደኣ ሃልይዎ ኮይኑ ንኣንስቲ ክኽእለን ኩለን ብማዕረ ማለት እዩ። ብማዕረ በቲ ሃይማኖት እዞ ካልኦት ሰባት ዓዲምኩም ክትምልስሎም እየ ዝሓሸ ነይሩ። ግና በቲ ክሳብ ኣነ ዝኽእሎ ሓደ ሰብኣይ ክልተ ሰለስተ ኣንስቲ ዋላ ኣርባዕተ እውን ክገብር ይኽእል እዩ እንተ ደኣ ዓቕሚ ረኪቡ በቲ ሃይማኖት ማለት እዩ። ነዚአን ኩለን ኣንስቲ ከዓ ብማዕረ እዩ ክሪአን ዘለዎ። ብማዕረ እቲ ዘለዎ ጸጋታት ብማዕረ ነታ ሓንቲ ዝገብረላ ነታ ሓንቲ ዝገብረላ ብማዕረ ሼር እንተዘይገይሩ ኣብ ሃይማኖት ከማን የለን ማለት እዩ እቲ ሰበይቲ። እዋ። ክልተ ሰበይቲ ተመርዕዩ ሕጂ ንኣብነት ምስቲ ሓንቲ እንተተጸጊዑ ከም ዝብሎ ዘሎ ደቁ እዚኦም ናይታ ቀዳመይቲ ደርብዩ ይኸይድ ተሃልዩ እዚ ኣብቲ ሃይማኖት እውን ወፂኡ ኣሎ ካብቲ ሃይማኖት ማለት እዩ። በቲ ሕጊ ናይ ሸሪዓ ዘሎ ሕጂ እቲ ሃይማኖት ክሳብ ዘፍቅዶ እዚ ነገራት እዚ ክቅጽል እንድዩ። ብማዕረ ክሕዙ ከም ዘለዎም ደቂ ተባዕትዮ፣ እቲ ሃይማኖት ክሳብ ዘፍቅዶ ከዓኒ ጎስጓስ ናይ መራሕቲ ሃይማኖት ናይ ዓበይቲ ዓድን እቲ ኣፍልጦ ናይ ሕብረተሰብ ክህሉ ኣለዎ። ይፍቀደለይ ኢልካ ዓቕሚ ዘይብልካ እንተ ደኣ ብከምዚ ኩነታት ትኣቱ ኮንካ ሽግር እዩ። ከምቲ ዝብሎ ዘሎ ደቂ ኣንስትዮ እየን ኣብ ሽግር ዝወድቃ መወዳእታ ማለት እዩ። ደሓን ባህሊ ከዓኒ ብደረጃ ብደረጃ እንዳተቐየረ እንዲ ዝመጽእ። ሕጂ ኣብ ኤርትራ ከምዚ ስምኦን ክገልጾ ዝጸንሐ ኣሎ እንዲ ተርእዮታት፣ ግን ብዙሕ ከኣ ዝጋነን ኣይኮነን። ኣነ እውን ከምቲ ንሱ ከይዱ ዝረኣዮ ዝተዓዘቦ ኣብ ዝተፈላለየ ከባቢታት እንቀሳቐስ እንድየ፣ ብዙሕ ተኣሽሙ ክስታይ ስለ ዘየለ፣ ግን ከምቲ ዝበልክዮ መራሕቲ ሃይማኖት፣ ተራ መራሕቲ ሃይማኖት ኣብዚ ዝለዓለ እዩ። ሄሎ፣ ሄሎ፣ ሄሎ። ሄሎ። ሰምዓካ ኣለኹ፣ መን ክብል? ኣምባሳደር ታረቀ። ኣምባሳደር ታረቀ ካበይ እዩ? ካብ ሰንከት ክናብ ዞባ ፎርቶ ሳዋ። ካብ ሰንከት ክናብ ፎርቶ ሳዋ። ሕራይ ኣምባሳደር፣ ቀጽል። መርሓባ። ኣነ እዚኣ ክብላ ዝደሊ ቁሩብ ኣብቲ ዓቕምታት ክሳብ ዝርሕቕ ቦታታት ርሕቕ ኢለን ከምዚ ንእሽተይ ገንዘብ ዘይኮነስ ዕብይ ዝበለ ከምዚ ዝበለቶ ሰሜናዊ ቀይሕ ባሕሪ ክሳብ ናይ ጥሕና ነገራት ገለመለ ብማሕበር ዝድግፍኦ ዘለዋ እወ። ክሳብ እዚ ከባቢና ርሕቕ ኢለን ከዓ ቀዋሚ ትካላት እንተዝሕግዛ እወ። ነተን ኣዴታት፣ እቲ ማሕበር ሲ ቆይሙ ክረኣየን ክኽእል ኣለዎ ከም ትካል እምበሪ ዋላ እቲ እንተሃለወ ውሑድ ገንዘብ እንተኾነ እብላዕ እብል ቁሩብ ኣሰር ክገብር ኣለዎ። ትካል ሲ ናይተን ሃማደኤ ተባሂሉ ርሕቕ ኢሉስ ካብቲ ጫፋት ዝበዝሕ ዝብል ኣነ። ሕራይ ኣምባሳደር፣ እንታይ ዝብል ዘሎ ፋጥማ መስለኪ? ካብቲ ቀረባ ቀረባ ሲ ኣብቲ ርሑቕ ዘሎ ከባቢታት ዋላ ብዓቕሙ እቲ ማሕበር ዘለዎ ዘይዓቕሙ ክገብር ኣይክእልን እንድዩ። ዘለዎ ዓቕሚ ግን ኣብቲ ርሑቕ ገጠራት እንተተኮረሲ ዝሓሸ እዩ። ከምዚ ናይ ሰሜናዊ ቀይሕ ባሕሪ ንኣብነት ኣዴታት ኣብኡ ብመዲድ ብመጥሓን ኣብ እምኒ እየን ዝጥሕናኖ። ሕጂ ኣብ ኩሉ ክግበር ኣይከኣልን እዩ፣ ጸገም እዩ፣ ኩላህና ንፈልጥ እንዲና። ግን ኣተኩሮ ናይ ሃማደእሲ ኣብቲ ርሑቕ ገጠራት እንተኾነ ይሓይሽ እዩ ዝብል ዘሎ። ርእይቶ ቅቡል እዩ ናቱ። እወ። ኣተኩሮ ናይ ሃማደኤ ጥራሕ ዘይኮነስ ኣተኩሮ ናይ መንግስቲ ኤርትራ እውን ከምኡ እዩ። ኣብ ርሑቕ ገጠራት ዘለዋ ደቂ ኣንስትዮ ብኩሉ እንትናዊ ምዕባለ ክህልወን ክርህወን መናበብሮአን ከቃልለለን እቲ ጻዕሪ እሱ እንድዩ። ሕጂ ሓደ ከይበልካ ከኣ ክልተ ኣይትብልና፣ በብቁሩብ እዩ ዝኸውን እዚ ነገራት እዚ ማለት እዩ። እወ። መናበብሮአን ከቃልል ሕጂ ማይ ኣብ ቀረባ ኣብ ኩሉ ከባቢታት ዓድታት ኣሎ ማለት እዩ። ኣብያተ ትምህርቲ ከምኡ፣ እዚ ማሕበራዊ ኣገልግሎታት እዚ እንዳተመቻቸ እዩ ዝኸይድ ዘሎ ኩሉ። ሕጂ እውን ዋላ እቲ ለቃሕ ትህብ ከለኻ፣ ዋላ ከምዚ ዓይነት ሓለፋታት ትገብር ከለኻ፣ በቲ ርሑቕ ገጠራት እዩ እቲ ዝግበር። ግን እቲ ዝግበር ዘሎስ ከምቲ ዝድለ ኣይኮነን። የስ ሓቂ እዩ። ቀስ እንዳበልካ ምስ ግዜ እዚ ኩሉ ንሓልፎ ዘለና ከቢድ ኩነታት ከቢድ እዋን እውን ንከምኡታት ኣብኡ ኣብሊፅካ ክሰርሕ እውን ስለ ዘየክለካ ዝነበረ ኣብ ቀፃሊ ግና ከምኡ ክኸውን እዩ እቲ ናተይ ትምኒት እውን ርእይቶ ቅቡል እዩ። ሕራይ፣ ሊድያ ቴሌፎን ኣለና መስለኒ። ሄሎ፣ ሄሎ፣ ሄሎ። ሕራይ ናብታ ሕቶ ንኺድ። ሄሎ፣ ሄሎ፣ ሄሎ። ሄሎ። ኣቤት፣ መን ክብል? ከመይ ሓዲርካ? መርሓባ። ኣነ በያን እየ። መን ክብል? በያን። በያን፣ ሕራይ። ከመይ ደሓን ዶ ቀኒኻ? ጽቡቕ፣ ከመይ ኢልካ ቀኒኻ? ኣብዚ ሓፍትና ተቕርቦ ዘላ እንድዩ ንፍዕቲ፣ ከምቲ ሓደ እውን ንፍዕቲ ኢልዋ፣ ከምተን ኣሕዋታ ከምተን ኣዴታታ እያ ማለት ናይ በይና እውን ክብላ ኣይክእልን እየ። እወ። ብዝኾነ ግን ቀጽልዮ፣ ኣይትሕመቒ በላ። እቲ ሕጂ ዘምጽኦ ብዛዕባ እዞም ከምዚ ገይሮም ወሊዶም ገለ ዝበለ ኣብቲ ብሄራት ዘሎ ኣብዚ ሃይማኖትና ግን ኣብ ዝተፈላለየ ሰማዕኒ ኣለኻ? ይሰምዓካ ኣለኹ፣ ቀጽል። እወ፣ እሞ ሕጂ ንሕና ሲ ልክዕ ሓንቲ ምስ ሓንቲ ኢና ንብል፣ እዞም ኦርቶዶክስ ማለት ትግርኛ ንበሃል ወይ ከዓ ክርስትያን ኢልና ንፅዋዕ። እወ። ግን ኣብቲ ባህልና ንሕና ሕጂ ስዒርና ኣለና፣ ብዙሕ ከይድና ኣለና። እወ። ስጋዕ ተሰማምዓና፣ እተን ደቂ ኣንስትዮ ምሳና ስጋዕ ተሰማምዓ ስዒርና ኣለና ንኩሉ። እወ። ካልእ እውን ኣብቲ ታሪክ እንተመፂና ኣቦና ያዕቆብ ካብ ኣርባዕተ ሰበይቲ ወሊዶም፣ እዞም 12 ነገደ እስራኤል ዝበሃሉ። እወ። መበል 13 ዲና ምስኦም ተወሊዳ። ካልእ እውን ኣቦና ኣብርሃም እውን ኣብ ሰለስተ ሰበይቲ በፂሑ እዩ፣ ብፍቓድ ናይ ኣዴና ሳራ። ስለዚ ሕጂ እንተ ደኣ ተሰማሚዓትካ እታ በዓልቲ ቤትካ፣ እንተ ደኣ ጽቡቕ ትኸይድ ኣሊኻ፣ ከምዚ ክብሎ ኣነ ኣይክእልን እየ። ብዝኾነ ግን ኣብቲ ሃይማኖት ተመሰረተ ጉዳይ ብሓደ ንሓደን ኣይፈርድን እዩ። ክልተ ሰባት ግን ክልቴና ተሰማሚዕና ኢና ንገብሮ። ሰበይተይ ክትጉሂ ይብላን፣ ኣነ እውን ክጉሂ ይብለይ። እንድሕር ደኣ ኣነ ዘጉህያ ኣለ ግን ከምዚ ብዘይ መደንዘዝ ከም ዝቆረጽክዋ ኣካላ ማለት እዩ። ስለዚ ሕጂ ክትጉሂ ይብላን ጥራሕ። ስለዚ ሕጂ ኣብኡ ኣቲና እንተዘይተዛረብና ይሓይሽ ክብለካ ኢለ እየ። ሕራይ፣ የቐንየልና፣ ጽቡቕ ርእይቶ እዩ። ሄ ሊድያ፣ ቴሌፎን ኣለና? ሕራይ፣ ሕራይ፣ ናብታ ኣብተን ጨናፍር ወጻኢ ጨናፍር ወጻኢ፣ እወ። ኢልካ ትሓተኒ ጸኒሕካ። እወ። ሕራይ፣ እቲ ኣብ ናጽነትን ልኡላውነትን ዝገበርኦ ኣብ ቦትኡ ከሎ፣ ኣብ ደገ ዘለዋ ኣባላትና ኣብ ናይ ምትሕጋዝ ናይ ስድራ ስውኣት ዓቢ እጃም ኣለወን። ከምኡ እውን ኣብዚ ንመቓብር ናይ ስውኣት ናይ ምስራሕ ዝፈረሰ ጭፍራ ወያነ ኮላይ ዓቢ እጃም ነይርወን። ካልእ እውን ኣብ መሰልጠኒ ማእከላት ዳርጋ ኣብ ኩለን ዞባታትና መሰልጠኒ ማእከላት ሰሪሐን እየን። ካልእ እውን ኣብዚ ናይ እዋናዊ ጉዳያት ናይ ኮሮና ዝገብርኦ ዘለዋ ወፈያታት በቲ ናተን ውዳቤታት እውን ቀሊል ኣይኮነን ማለት እዩ። ሕጂ እቲ ካብ ኣልዓልክዮ፣ እዘን ኣብ ደገ ዘለዋ ኤርትራውያን ደቂ ኣንስትዮ ኣብ ዓዲ እንግሊዝ፣ ኣብ ኣሜሪካ፣ ኮታ ኣብ ዝተፈላለያ ሃገራት ዘለዋ፣ እታ ጓል ኣንስተይቲ ኣብ ውሽጢ ኤርትራ ዘላ ብዝተኻእለ መጠን ክትስልጥን፣ ብዝተኻእለ መጠን መምሃሪ ክኾና፣ ብዝተኻእለ መጠን ናተይ ዓንዲ ሕቖ እትብሎ መሰልጠኒ ማእከላት ወይ ሞያዊ መሰልጠኒ ማእከላት ከም ዝስራሕ ገይረን ኣለዋ። ኣብ ገለገለ እውን ቀጻሊ ብዜና ንገልጾ እዩ፣ ዘይተዛዘመ ነገር ኣሎ። እዚ ሞያዊ ማእከላት መሰልጠኒ ኣብ ምንታይ ደረጃ ይርከብ ኣሎ ሕጂ? ኣብ መንደፈራ ድዩ? ኣብ ገለ፣ ኣብ ኣቑርደት፣ ኣብ ከረን፣ ከምኡታት ኣሎ። ኣብ ምንታይ፣ ማዕረ ክንደይ ንጡፋት ኮይነን ደቂ ኣንስትዮ የሰልጥናን የምህራን ኣለዋ? ሕራይ። እዚ ኣብ ዞባታት ተሃኒጹ ዘሎ በዘን ኣብ ደገ ዘለዋ ኤርትራውያን ደቂ ኣንስትዮ ዝሕብን እዩ ናይ ብሓቂ። እወ። ንዘለኣለም ከኣ ነባሪ ቅርሲ እዩ። ኣብኡ ሕጂ እንታይ ይግበር ተዛ ኢልና? እወ። እቲ ንብሎ ዝጸናሕና ሕጂ ሞያዊ ስልጠናታት ኣብኡ እዩ ክግበር። ካሊእ ኣብያተ ጽሕፈት ኮይንወን ኣሎ። መኣከቢ ኣዳራሻት ኮይንወን ኣሎ። ንዐን ጥራሕ ዘይኮነ ዋላ ናቲ ዞባ ኣብኡ ዘሎ፣ እወ። ዓበይቲ ኣኼባታት ይግበር ከሎስ ኣብኡ እዩ ዝግበር ደርጋ ዘሎ ማለት እዩ። ሕጂ ዓቢ እጃም እዩ ዘለዎ እዚ ነቲ ንምሕያል ናይ ደቂ ኣንስትዮ ንደልዮ ዘለና ሲ ሓጋዚ፣ መሰረታዊ እቲ ህንጻታት ተገይሩ ዘሎ ክድነቕ ዝግብኦ ስራሕ እዩ ማለት እዩ ተሰሪሑ ዘሎ። እወ። ወላ እቲ መሪሕነት ዝነበረ ናይ ሃማደኤ እውን ዓቢ እጃም ኣለዎ። ምክንያቱ ጸጋታት ኣልዩካ ከማን ኣብ ምንታይ ተወፍሮ እንተዘይፈሊጥካ ወላ ሓንቲ ክትገብር ኣይትኽእልን ኢኻ። እወ። እሰን እውን ናይ ሓቂ ምስጋና ይግባአን እዩ ነዚ ዓቢ ቅርስታት ኣብ ዞባታት ተሰሪሑ ዘሎ ብምግባርን። ሕጂ መን ኣበይ ሰሪሑ ንዝብል ሕቶ ከማን እቲ ሰብ እውን ክፈልጦ ስለ ዘሎ እንተጠቐስናዮ ጽቡቕ ኮይኑ ይስምዓኒ። እወ። ሕጂ ኣብ ጀርመን ዝርከባ ኣባላት ኣብ ባረንቱ ዘላ ህንጻ ሰሪሐን። ኣብ ስዊድን ዘለዋ ከኣኒ ኣብ ዓዲ ቀይሕ ሰሪሐን ኣለዋ ማለት እዩ። እወ። ኣብ ሰሜን ኣሜሪካ ዝነብራ ኣብ ሰናዕፌ፣ ኣብ ሪያድ ስዑድ ዓረብ ዘለዋ ከኣ ኣብ ኣስማጥ፣ ኣብ ንኡስ ዞባ ኣስማጥ ሰሪሐን ኣለዋ። ኣብ ጅዳ ስዑዲ ዓረብ ዝርከባ ከኣ ኣብ ዔላ በርዕድ፣ ዔላ በርዕድ ኣብ ከረን ዞባ ዓንሰባ ትርከብ እያ። ሳን በርናርድ ዝበሃል ከኣ ኣብ ናቕፋ ሰሪሐን ኣለዋ። ኣዴታት ናይ ኢጣልያ ከኣ ኣብ ከረን ሰሪሐን ኣለዋ ማለት እዩ። ናይ ዓባይ ብሪጣንያ ኣብ መንደፈራ፣ ናይ ስዊዘርላንድ ኣብ ትስነይ፣ ናይ ሆላንድ ከኣ ኣብ ጢዖ፣ ናይ ኖርወይ ኣብ ሃይኮታ፣ ጉጅለ ወፍሪ ኤርትራዊ ልምዓት ዝበሃል ከኣ ኣብ ኣማላይት፣ ኣብ ካናዳ ዝርከባ ከኣ ኣብ ዓዲ ኳላ ምስራሕ እየን ዝርከባ ዘለዋ። ሕጂ እዚ ከምቲ ዝበልኩካ ገሊኡ ናይ መሰልጠኒ ማእከላት ኮይኑ ኣሎ፣ ገሊኡ ናይ መኣከቢ ኣብያተ ጽሕፈት፣ ገሊኡ እውን ናይ መጸበዪ ነፍሰ ጾራት። ኣብ ሕክምና ክሓርሳ ይዳለዋ ከለዋ ኣብኡ እየን ዝጽበያ ዘለዋ እዘን ኣዴታት እዚአን ማለት እዩ። ስለዚ ብጣዕሚ ዓቢ ጥቕሚ ዘለዎ ስራሕ እዩ ተሰሪሑ ዘሎ ክብል እደሊ። ሕጂ እቲ መሰልጠኒ ማእከላት እንታይ እንታይ ብንጹር ኣብቲ ኣዳራሻት ወይ ኣብቲ መሰልጠኒ ማእከላት ሃኒጸንኦ ዘለዋ እንታይ እንታይ ንጥፈታት እዩ ዝካየድ? እንታይ እንታይ ንጥፈታት እዩ ዝወሃብ? ሕጂ ከምቲ ዝብለካ ዝነበርኩ እዩ። ኣለዎ ናብኡ ናይ መሰልጠኒ ቦታታት ኣለዎ። ገሊኡ ናይ ኮምፒውተር ናይ ዝመሃረሉ ኣለዎ፣ ክፍልታት ኣለዎ። ናይዚ ኩሎም ዓላማ ገለ ንብሎ ዘለና እውን ኣብኡ ኣሎ። ናይ ላይብረሪ ኣገልግሎት እውን ኣብ ዞባታት ጀሚሩ ዘሎ ኣብኡ ኣለዎን ክፍልታት ማለት እዩ። ኣብኡ ኮፍ ኢለን ደቂ ኣንስትዮ ከንብባ፣ ፍልጠተን ከዕብያ ይኽእላ እየን ማለት እዩ። ከምኡ እውን ነቶም ካልኦት ዞባ እውን ሕጂ ንኣብነት ኣብ ዞባ ዓንሰባ ዘላ ነቲ ዞባ ሙሉእ ክትሕግዞ ትኽእል እያ። ዓብ ኣኼባ እንተለካስ ኣብኡ ኢኻ ክትገብር ትኽእል። ስለዚ ኣብ ጽቡቕ ደረጃ ይርከብ ኣሎ። ከምዚ ዓይነት ኣገልግሎት ከኣ እንዳሃበ እዩ። እወ፣ ሕጂ ምናልባት፣ ሄሎ? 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 ሄሎ። ኣቤት። ኣቤት፣ ከመይ ሓዲርኩም? ጽቡቕ። ትዕበ ክንድያ እበሃል። መን ክብል? ትዕበ ክንድያ። ትዕበ ክንድያ፣ ከመይ ኣለኺ? ደሓን ዶ ኣለኹም? ጽቡቕ፣ ሕራይ። ሕራይ፣ ሕጂ እዚ ናይ ፋጥና ይከታተሎ እንድየ ዘለኹ። እወ። ብጣዕሚ ጽቡቕ። ሕጂ ካብቲ ቀሪቡ ዝጸንሐ ሕቶታት ቅር ዝበለኒ ነይሩ እሞ፣ ማለት ዘየድሊ መልእኽቲ ክሓልፍ ጽቡቕ ስለ ዘይኮነ፣ እቲ ሸሪዓ ሕጊ ከም ዘለዎ ኮይኑ ሲ፣ እቲ እንተ ደኣ ፍቓደኛ ኮይና፣ እንተ ደኣ ዘየጉህይዋስ እንታይ ጸገም ኣለዎ? ወይ ከዓ ፋይናንሻሊ እንድሕር ዘይተሸጊሮም ሲ፣ ክምርዖ እንታይ ጸገም ኣለዎ? ዝዓይነቱ መልእኽቲ እንድያ ጸኒሓ። ሕጂ ኣነ ከምኡ መልእኽቲ ክሓልፍ የብሉን። ሸሪዓ ከም ዘለዎ እቲ መንግስቲ ኣኽቢርዎ እዩ፣ ናይቲ ሃይማኖት ሕጊ እንድዩ። ማለት ስጋዕ እቲ ሃይማኖት ዘፍቅዶ ክኸይድ ይኽእል ይኸውን። እቲ ካልእ ግን እንተ ደኣ ተሰማሚዖም፣ እንተ ደኣ ዘይጉህያ፣ እንተ ደኣ ፋይናንሻል ዘይተሸጊርና ዝዓይነቱ መልእኽቲ ስለ ክብል ዝጸናሕኩ፣ ከምኡስ ክኸውን የብሉን። ሲቪላዊ ሕግና ሓደ ምስ ሓንቲ እዩ ዘፍቅድ። ደሓን፣ ሕጂ ፋጥማ፣ ልክዕ ምስ ፋጥማ እንዲኺ ዘለኺ? እወ፣ እወ፣ እወ። እወ፣ ደሓን። የቐንየልና ትዕበ ክንድያ፣ ካብ ልቢ ኢና ነመስግን ስለ ዝደወልክልና። እወ፣ ኣረ፣ የቐንየለይ። እወ። ቻው። ዝኸበርኩም ሰማዕትና፣ ሕጂ ሓድሽ ዜና ናብ ስቱድዮ ዝመጸኒ ኣሎ። እቲ ዜና ከም ዝስዕብ እዩ። ፕረዚደንት ኢሳያስ ኣፈወርቂ ካብ 18 ክሳብ 26 መስከረም 2021 ኣብ ቤልጅዩም ኣብ ዝተኻየደ መበል 87 ኣህጉራዊ ሻምፒዮን ቅድድም ብሽግለታ ኣንጸባራቒ ዓወት ንዘመዝገበት ሃገራዊት ጋንታ ኤርትራ ኣብ ዓዲ ሃሎ ተቐቢሉ ኣተባቢዕዋ ኣሎ። ኣብዚ ሎሚ ኣብ ሰዓታት ንግሆ ዝተኻየደ ርክብ፣ ፕረዚደንት ኢሳያስ ብስም ህዝብን መንግስትን ኤርትራ ዮሃንኡ ገሊጹ ኣሎ። እዚ ኣብ ኤርትራ ኣብ ኩሉ ዓይነት ስፖርት ንዘሎ ዕቑር ዓቕሚ ዘንጸባረቐ ረዚን ዓወት ንህዝብን ሃገርን ክብረት ምዃኑ ብምግላጽ ድማ ንተሳተፍቲ ምስጋና ኣቕሪቡሎም ኣሎ ዝብል ዜና እዩ መጺኡና ዘሎ። ፕረዚደንት ኢሳያስ ኣስዒቡ ኣብቲ ዜና፣ በዚ ዝተረኽበ ዓወትን ኣቐዲሙ ኣብ ዝተፈላለዩ ኣህጉራዊ መድረኻት ዝነበረ ተሳትፎን ብስመ መንግስቲ ኤርትራ ንዕቤት ጽላት ስፖርት ዝውዕል 15 ሚልዮን ናቕፋ ኣበርኪቱ እዩ። ኣብ ናይ ሎሚ ዓመት ኣህጉራዊ ሻምፒዮን ቅድድም ብሽግለታ ድሙቕ ዓወት ብምምዝጋብ ስሞምን ስም ሃገሮምን ዘጸውዑ ተቐዳደምቲ ካብዚ ዝተበርከተ ገንዘብ ሞሳ ከም ዝረኽቡ እውን ገሊጹ ኣሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ እዚ ተረኺቡ ዘሎ ዓወት ብደረጃ ዓለም በጺሕናዮ ንዘለና ደረጃ ዝዕቅን ምዃኑ ገሊጹ። ኣባላት ሃገራት ጋንታ ንዘርኣይዎ ብቕዓትን ናይ ዓወት መንፈስን እውን ብተመሳሳሊ መጒሱ ኣሎ። ኣብቲ ኣጋጣሚ ፕረዚደንት ሃገራዊ ፌደሬሽን ቅድድም ብሽግለታ ኣቶ ተወልደ ዮሃንስ እውን፣ ኣሰልጣኒ ሃገራዊት ጋንታ ቅድድም ብሽግለታ ኣቶ ሳምሶን ሰለሙንን ተሸላሚ ብሩር መዳልያ ተቐዳዳማይ ቢንያም ግርማይን ብስም እታ ሃገራዊት ጋንታ ምስጋናኦም ብምግላጽ፣ ኤርትራውያን ስፖርተኛታት ኣብ ዝተፈላለየ ኣህጉራዊ ውድድራት ዓበይቲ ዓወታት ከመዝግቡ ምሉእ ብቕዓት ከም ዘለዎም ኣረጋጊጾም ኣለዉ። ሃገራዊት ጋንታ ቅድድም ብሽግለታ ኤርትራ ኣብ ቤልጅዩም ኣብ ዝተኻየደ ኣህጉራዊ ሻምፒዮን ቅድድም ብሽግለታ ኣብ ናይ ዓበይትን ትሕቲ 23 ዓመት ብሓፈሻ ብትሽዓተ ደቂ ተባዕትዮን ሰለስተ ደቂ ኣንስትዮን ተቐዳደምቲ ዝተወከለት ክትከውን ከላ፣ ብመንገዲ ተቐዳዳማይ ቢንያም ግርማይ ኣብ ናይ ትሕቲ 23 ዓመት ተሸላሚት ብሩር መዳልያ ከም ዝኾነት ዝዝከር እዩ። ካብ 171 ተቐዳደምቲ ማለት እዩ። ኢጣልያዊ እንዲ ቀዳማይ ወፂኡ ነይሩ ኣብቲ እዋንቲ ብ2 ሰከንድ እዩ ቀዲሞ እቲ ኢጣልያዊ እምበር ዳርጋ ማዕረ እዮም ኣትዮም። ዘኹርዕ እዩ። ስለዚ ሞጎስ ዝግብኦም እዩ። ይቕሬታ ሰማዕትና፣ ኣብ ኣጋጣሚ እዚ ሓበሬታ እዚ ምሃበይ ካብቲ ቀንዲ ናይ ሎሚ ዘተና ተኣልየ ኣለኹ ማለት እዩ። ብዝኾነ ዝኸበርኩም ሰማዕትና፣ ሕጂ እውን ክትድውሉ ትኽእሉ ኢኹም። ብ201818፣ ብ202206። ፋጥማ ኣብ መስመር እያ ዘላ። ፋጥማ፣ ምናልባት ኣብ ዝሓለፈ እዋናት ከቢድን ጽንኩርን ኩነታት እዩ ብደረጃ ዓለም ኣጋጢሙ፣ ኣብ መላእ ዓለም፣ ኣብ መላእ ዓለም። ኣብ ኤርትራ ሳላቶም ምዑታት ኣባላት ሚኒስትሪ ጥዕና ሓኻይምና እቲ ሕማም ተገቲኡ እኳ እንተዘይተባህለ፣ ኣብ ምክልኻሉ ግን ዓበይቲ ዓወታት እዩ ተመዝጊቡ። ከምዚ ንሰምዖ ዘለና፣ ኣብ ካልእ ብኣእላፍ ክውድኡ እንከለዉ፣ ኣብ ካልእ ብኣማኢት ኣሽሓት ክጠፍኡ እንከለዉ፣ ኣባና ግን ደሓን ዝኾነ እዩ ዝኸይድ ዘሎ። ተስፋ ንገብር ከዓ ጨሪሹ ንክውገድ። ቴሌፎን ኣለኒ መስለኒ። ሄሎ። ሄሎ። መን ክብል? ኣሕመድ ያሲን። ሓመድ ያሲን፣ ሕራይ። ንፋጥና ሕቶ ክሓታ ደልየ ነይረ። እወ። እወ፣ ንፋጥና እንታይ፣ መጀመርያ ብጣዕሚ በቲ ዝሃበቶ ሰፊሕ መብርሂ ብጣዕሚ የመስግና። ሕራይ። ሽክራን። እንታይ እዩ እቲ ቁሩብ ድሕሪ ኢለ ከፊተያ እታ ሬድዮ፣ ብሓፈሻ እቲ ደቂ ኣንስትዮ ኤርትራ በቲ ካብ ናጽነት ክሳብ እዛ ንዛረበሉ ሰዓት ተኻየደ ንኦም ንጉስጓስ ኮነ ንምብርታዕ ቀሊል ኣይተኻየደን። እወ። ከምቲ ንሳ እውን ዝገለጸቶ፣ ሓላፍነት ሃማደኤ ጥራይ ዘይኮነስ፣ እወ። ናይ ነፍሲ ወከፍ ሕብረተሰብን መንግስቲ ምዃኑ እውን ኣስፊሓ ገሊጻታ ኣላ። እወ። ብሓፈሻ እንታይ እየ ክብል ደልየ፣ ደቂ ኣንስትዮ ኣብቲ ማለማ፣ ኣብቲ ካልኦት ስልጠናታት ጥራይ ዘይኮነስ፣ ኣብቲ ሕርሻዊ ንጥፈታት ዝተተሓዘ ጀርዲን ወይ እውን ነብሰን ንኽኽእላ ዝተተሓዘ መደባት ኣሎ ድዩ? ዝተኻየደ መደባት እንተልዩ እውን እንታይ ውፅኢት ኣርእየን ወይ እውን ምዕባለ ዘምፅኦ ለውጢ እንተልዩ በቲ ሃማደኤ ዝሓሰቦ ጉዳይ እንተልዩ ክገልፀልና እየ ሓቲተ። የቐንየለይ። ናይ መወዳእታ ግን፣ መደብኩም እንተ ደኣ ኣፍቂዳ፣ ንኩላና እውን ነቲ ደቂ ኣንስትዮና እንታይ እዩ እቲ እጃሞም ምእንቲ ከብለልና ናይ ዳሽን ምስግና ኣክንዲ ወርቂ ስኮጆ ሽልማታ ዝብል እንተ ትፍንወልና ብትሕትና ይሓትት። የቐንየለይ። ሕራይ፣ ኣሕመድ ያሲን፣ ብጣዕሚ ኢና ነመስግን። እታ ደርፊ ዝበልካያ ምናልባት ግዜ እንተሊና ኣብቲ ናይ መወዳእታ ክንረኽባ ኢና። እንታይ ዝብል ዘሎ መስለኪ፣ ኣብ ኩሉ ክትገልጽ ጸኒሕኪ እንዲኺ፣ መነባብሮ ደቂ ኣንስትዮ ኤርትራ መብዛሕትኡ ግዜ ኣብ ገጠር ኮይኑ መነባብሮአን ከዓ ብሕርሻ እንድዩ። ስለዚ እዘን ደቂ ኣንስትዮ እዚአን ኣብቲ ማሕረስ ክነጠፋ፣ ብፍላይ ከዓ ኣብዚ ናይ መስኖኣዊ ጀራዲን ንክሳተፋ እንታይ ዝካየድ ጻዕሪ ኣሎ ይበሃል። ንኣብነት ኣሎ ኣብ ዝተፈላለየ ቦታታት ኣብ ዞባ ደቡብ ደቂ ኣንስትዮ ተጠርኒፈን መስኖኣዊ ሕርሻ ዘካይዳ ኣለዋ። ኣብ ከባቢ በዓል ድርኮ፣ ኣብ ዞባ ዓንሰባ እውን ኣብ ዳዕሮታይ እውን ኣይሰኣንን መስለኒ። ኣብ ንኡስ ዞባ ተሰነይ ከዓ፣ ኣብ ንኡስ ዞባ ተሰነይ ከባቢ ዓሊ ግድር እውን ብሓንሳብ ተጠርኒፈን፣ ብፍላይ እኳ ስንኩላን ተጋደልቲ ክኾና ከላ እንድየን። ኣብዚ ሕርሻ ደቂ ኣንስትዮ ንምስታፍሲ እንታይ ዝግበር ጻዕሪ ኣሎ? ሃማደኤ ኣብዚ ተርኡ እንታይ ዝገብረለን ደቂ ኣንስትዮ እዩ እታ ሕቶኡ መስለኒ። ሕራይ፣ የቐንየልና። መጀመርያ ሕጂ ኣቐዲመ ገሬ ደዊላ ዝጸንሐት ብጸይትና ተዕበየ ክንድያ። እወ። ክኢላ ናይ ሕጊ እያ። ምስ ካልኦት ከምኣ ኮይና ከዓኒ ብዙሕ ጸገማት ናይ ሕጊ ኣብቲ ሃማደኤ ይመጽእ ከሎ፣ እወ። ትፈትሕን ትምዕድን ትመክርን ኣላ። እግሪ መንገደይ ከማን ከምኡታት ዝምልከት ኣብ ዞባታት ኣማከርቲ ስለ ዘለዋና፣ እወ። ኣብኡ ክኸዳ ደቂ ኣንስትዮ ከዘኻክር ደልየ፣ ንዓኻ የቐንየልና ክብላ ደልየ ስለቲ ዝሃበቶ መብርሂ። ብጣዕሚ ጽቡቕ። እዚ ሓውና ዝሓተታ ከዓኒ ደቂ ኣንስትዮ ኣብ ሕርሻ ንጥፈታት ሲ ከመይ ኣለዋ ንዝብል ሕቶ፣ ከምቲ ዓንተወይ ዝብሎ ዝነበርኩስ ብንኡስ ለቃሕ እየን ዝብገሳ ዘለዋ፣ ወይ ንኡስ ሓገዛት እዩ። ዓቢ ክንዲ ዝግበር ሓገዛት የለን። እወ። ብጣዕሚ። እምበር ኣብ ዝተፈላለዩ ቦታታት ሕጂ ኣለዋ። ኣብ በዓል ናቕፋ ኣለዋ። እወ። ኣብ በዓል መለብሶ ኣለዋ። ኣብ ኣስመራ ኣለዋ። ኣብ ጀራዲን ናቕፋ ዘለዋ ደቂ ኣንስትዮ ማለት እዩ። ሕጂ ብፍላይ ነተን ርሑቕ ገጠራት ዘለዋ ከዓኒ ከምቲ ዝብሎ ዝጸናሕኩ ናይ ሞቶሬ ሓገዛት እናተገብረለን ምስ ሚኒስትሪ ሕርሻ ብምርድዳእ ማለት እዩ። ጽቡቕ ኣታዊታት ዝገብረ ዘለዋ፣ ነፍሰን ጥራሕ ዘይኮነስ ዕዳጋ ንምርግጋእ ከማን ዓቢ እጃም ዝጻወታ ዘለዋ፣ ብሕርሻዊ ንጥፈታት ተዋሲአን ዘለዋ ደቂ ኣንስትዮ ውሑዳት ኣይኮነን። ካብዚ ንላዕሊ ግና እቲ ምትሕግጋዝን እቲ ፍርያትን ክሕይል ዘለዎ እዩ። እወ፣ ሕጂ እተን ደቂ ኣንስትዮ፣ እዚ ብዓቕሚ ሃገራዊ ማሕበር ደቂ ኣንስትዮ ኤርትራ ዝኸውን ኣይኮነን። ሚኒስትሪ ሕርሻ ኣሎ፣ ካልኦት ካልኦት ትካላት መንግስቲ እውን ኣብቲ ምትሕብባር ኢዶም ክሕውሱ ናይ ግድን እንድዩ። ግን ምናልባት ሃማደኤ ከም መርኣያ፣ ከም ማለተይሲ ከም ሞዴል ኢሉ ዝሓስቦ እንተ ደኣ ኣልየንሲ ናይተን ደቂ ኣንስትዮ ብሓደ ተጠርኒፈን ዘካይድኦ ዘለዋ ስራሕ ንዕኡ ንምሕታት እንድዩ እምበር ኣብ መላእ ኤርትራ ከምዚ ዓይነት ክትገብር ዓቕሚ እውን ወሳኒ ስለ ዝኾነ እዩ። ካልእ ፋጥማ፣ ህዝቢ ኤርትራ ኣብ ውሽጥን ወጻእን ክካየዱ ዝጸንሐ ጻዕሪ ብፍላይ ኣብዘን ውሑዳት ዓመታት ምስ ናይ ትማሊ 2020፣ 2021 ቴሌፎን። ሄሎ። ሄሎ። ኣቤት። ዜና። እወ፣ ቀጽል፣ ቀጽል። እወ፣ ኣነስ ኣብዚ ናይ ደቂ ኣንስትዮ ትብሎ ዘለኻ ጻዕርን ኣበርክቶን እየ ክዛረብ ደልየ ዘለኹ። መን ክብል? ሄሎ። ዑመር፣ ዑመር። እሞ ካብቲ ሬድዮኻ ጥፋእያ ወይ ከዓ ካብ ሬድዮ ኣጥፍኤያ ኣለኹ። ሕራይ ዑመር ቀጽል። ካበይ ኢኻ? ካበይ፣ ካበይ? ካብ ኣስመራ እየ። ሕራይ ዑመር ካብ ኣስመራ ቀጽል። ክብሎ ደልየ ዘለኹ ሲ ኣበርክቶ ደቂ ኣንስትዮ ሳብ ብቐሊል ዝግመት ኣይኮነን። እወ። ዓንዲ ሕቖ ናይ ሓንቲ ሃገር ሲ ኣደ እያ እንተበልካ ምግናን ኣይኮነን። ልክዕ። ኣብ ኩሉ ዓውድታት ጽላታት ናይዚ መንግስቲ እውን ዝለዓለ ደረጃ ዝሰርሓ ዘለዋ ደቂ ኣንስትዮ እየን። እወ። ኣብ ማሽን፣ ኣብ ከቢድ ማሽነሪ ዝዓጠቓ እውን ኣለዋና። እወ። ስለዚ ኣናኢስካ ዝረአ ኣይኮነን። ኣብቲ ዕጥቃዊ ገድልና እንተመጸና እውን ልዕሊ ወዲ ተባዕታይ ተዋጊኣ ዘዋግአት ኤርትራዊት ኣላትና። እወ። ሕጂ ብኸምዚ ክንሪኦ እንተ ሓሸ መስለኒ ኢለ። እወ። ሕጂ እቲ ቀንዲ ታራ ዘሎ ግን ናይተን ሃማድኤ እንዲ ሃማድኤ ግን ብዝለዓለ ክስቶ ጎስጓስ ወይ ገለ ጥራይ ኣይኮነን ዘድሊ። ታሕቲ ወሪደን ክፍትሸአን ኣለዋ። ኣብ ምንታይ ደረጃ ኣለዋ? እወ። ኣብ ቤት ጽሕፈት ጥራይ ኮንካ ኣይኮነን ተራና ከምዚ ዶ ከምዚ ዶ ክንብል ዘለና። እወ። ወሪድና እንታይ የበርክት ኣለዋ፣ እንታይ ከ ጸገማት ኣለወን ኢለን ክፍትሻ ጥራይ ክላበወን ዝደሊ። ሕራይ ዑመር፣ ንሳ እውን ፋጥማ እውን ኣብቲ እንታይ ምርምር መጽናዕትን ከምኡ እውን ዜናውን ሓበሬታን እንድያ ትነጥፍ ትንቀሳቐስ ዘላ። እንታይ ዝብል ዘሎ መስለኪ? ኣብ ታሕቲ ወሪድካሲ ምፍታሸን፣ ኣብ ታሕቲ ወሪድካ፣ ማለተይሲ ኩሉ ሰብ ዝብሎ እዩ። ኣብ ከተማ ኮይንካ ክትዛረበሉ ቀሊል እንድዩ፣ ግን ኣብቲ ታሕቲ፣ ኣብቲ ርሑቕ ገጠራት ወሪድካ ምፍታሸንሲ ዝመስልዎ የለን እሞኒ፣ ጸገማተን ፈሊጥካ ከዓኒ መጠናዊ ፍታሕ ምግባር ኣገዳሲ እዩ በሃላይ እዩ። እወ፣ ሓቂ እንድዩ። እቲ ጽቡቕ ነገር ግን እቲ ቅርጺ ናይ ሃማደኤ እወ። ክሳብ ታሕቲ ዝወረደ እዩ። ዞባ፣ ንኡስ ዞባ፣ ጨናፍር ዓድታት፣ ምምሕዳር ከባቢታት እናበለ ኣብ ኩሉ እቲ ውዳበ ናይ ሃማደኤ ስለ ዘሎ፣ ዝኾነ እቲ ጸገማት፣ እቲ ሽግራት ናይ ደቂ ኣንስትዮ ኣብኡ ኣላልየን ገለ መፍትሒ ክገብራ ወይ እቲ ሓበሬታ ከመሓላልፋ ይኽእላ እየን። እወ። እምበር ኣብ ላዕሊ ኮፍ ኢልካ ኣብ ጣውላ መደባት ኣውጺእካ ንታሕቲ ተግብራ ክትብል እዚ ቀሊል ነገር እዩ። ብጣዕሚ ከኣ እተን ኣብ ታሕቲ ዘለዋ እየን እቲ ዓቢ ስራሕ ዝሰርሓ ዘለዋ ማለት እዩ። እወ። ኣብ ጽጉማት ናይ ምሕጋዝ ድዩ፣ ናይ ኣንስቲ ስውኣት፣ ናይ ካልኦት፣ ዋላ እቲ ዝመጽእ ናይ ጎዳእቲ ባህልታት ጸገማት እውን ኣብ ከምዚ ከምዚ ትሕዝቦ መርዓ ትምርዖ ኣላ፣ ኣብ ከምዚ ከምዚ ሽግር ኣሎ ኢለን ሓበሬታ ዘመሓላልፋ እተን ኣብ ታሕቲ ዘለዋ ደቂ ኣንስትዮ እየን። ሕጂ ዘይፍተሽ ማለት ኣይኮነን፣ እቲ ሽግራት ይፍተሽ እዩ ስለ ዘሎ፣ እቲ ቅርጺ፣ እቲ ውዳበ ስለ ዘሎ ብታሕቲ፣ እቲ ሕቶ ዝመጽእ ኣብቲ መፍትሒ እዩ። እወ። እቲ መፍትሒ ሽግር ምስ ፈለጥካ መፍትሒ ክትረክበሉ ኣለካ። እቲ መፍትሒ ሕጂ ገሊኡ ዓቕሚ ዝሓተካ ክኸውን ስለ ዝኽእል እዩ እቲ ዓቕሚ ዝሓትት ዘሎ እምበር ዘይፍለጥ ማለት ወይ ዘይፍተሽ ማለት ኣይኮነን ከምቲ ዝብሎ ዘሎ። እወ፣ ክልተ ግዜ ሰለስተ ግዜ ዘቋረጽክዋ ሕቶ እንድያ። ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ኣብዚ ኮቪድ 19 ንምክልኻሉ ክካየድ ዝጸንሐ ጻዕሪ፣ ብዓቢኡ ግን ማዕከን ሕድሪ ሰማእታት ንምስሳን፣ ደቂ ስውኣት ንምጥዋር ብዙሕ፣ ብዙሕ፣ ብዙሕ ደቂ ኣንስትዮ ብዙሕ እየን ሓላፍነት ወሲደን ሰሪሐን። ኣብዚ ዝሓለፈ ናይ ኮቪድ እኳ፣ ኩሉ ናይ ገንዘብ ንግደፎ፣ ዋላ ገዛ ዘለዋ ሓንቲ ኣደ፣ ገዛ ዘለዋ ጓል ኣንስተይቲ ናይ 3 ወርሒ፣ ናይ 4 ወርሒ፣ ክሳብ ዓመት ዝኣክል እውን ካብ ክራይ ነጻ ገይራ እያ። እዚ ባህሊ እዚ፣ እዚ ካልቸር፣ እዚ ባህሊ እዚ፣ ብፍላይ ኣብታ ኤርትራዊት ጓል ኣንስተይቲ ሰሪጹ ብምህላዉ ኣዝዩ ዘሐብን እንድዩ። ኣብዛ ኣተኲርኪ እስኪ ገለ በልና፣ ምናልባት ሓበሬታት ክህልወኪ ስለ ዝኽእል። ሓቂ እዩ፣ ከም ዝትብሎ ዝጸናሕካ ግሬ፣ ኮቪድ ከማን ሓደ ጸላኢ እንድዩ። ጸላኢ ይመጽእ ከሎ ከዓኒ ናይ ህዝቢ ኤርትራ ተራ ፍሉጥ እዩ። ኩሉ ብሓንሳብ እዩ ዝለዓል ማለት እዩ። እዚ ከዓኒ ንጥዕናን ክንደይ መቕዘፍትን ክንደይ ሞትን ኣብ ዓለም ዘጋጠመ ብሰንኪ እዚ ናይ ኮሮና ኮቪድ 19 ዝበሃል፣ ደቂ ኣንስትዮ ከማን ከምቶም ካልኦት ህዝቢ ኤርትራ ተላዒለን እየን ኣብዚ ጉዳይ እዚ ማለት እዩ። ኩለን ወፋዊ ገንዘብ እንዳገበራ ብዘለወን መሳርሒ ከምቲ ዝብሎ ዝጸናሕካ ወላ ኣብቲ ዜናና ከማን ነምጽ ነርና። ገዛውቲ ብናጻ ጠሓኒት በርበረ እኽሊ ብናጻ ግበራ ዝበሃል ዝነበረ። ወላ ኣብ ታሕቲ ወሪደን ከማንሲ ምን ኣሎ ሎሚ ጋሻ ካብ ጎረባብቲ ሃገራት ከይሰግር እቲ ሕማም መጀመርያ ኣስጋኢ ስለ ዝነበረ ኣብቲ ጎረባብትና። ምን ኣሎ ጋሻ ሎሚ ዝመጽእ ኣሎ ክሕከም ኣለዎ ክውሸብ ኣለዎ ኢለን ሓበሬታ ዘመሓላልፋ ዝነበራ ወላ እቲ ዝግበር ዝነበረ ሓገዛት ከማን ዘመቃርሓን ዘወሃህዳን ናይ ብሓቂ እተን ደቂ ኣንስትዮ ዓቢ እጃም ነይርወን ኩለን ኣብ ውሽጢ ዝነበራን ኣብ ደገ ዝነበራን ማለት እዩ። እወ። ቴሌፎን። ሄሎ። ሄሎ። ኣቤት። እንዳዜና። እወ። መርሓባ። ሕጂ እንታይ ድመስለካ? ከምዚ ፋጥና ዝበለቶ ስኒ። እወ። ሕጂ ስኒ እዚ ፋጥና ዝበለቶ ከም በዓል ኣቑርደት ገለ ሞያ ተምሃራ ደቂ ኣንስትዮ ኣለዋ። እወ። ሕጂ ሓደ ግሩፕ ጌርካ ሂብካ እቲ ሞያ ምሂርካ ስኒ ከብቅዓ ኣብ ገዘአን ኮፍ ኢለን ትርጉም ዘይብሉ ኮይኑ ሕጂ ተምሃራ ኣለዋ ምሳና። እወ። ሕጂ ከዓ ሓደ ማሕበር ገይሩ ወላ እቲ ሃማደኤ ድዩ ዝበሃል ዘሎ ስኒ ሓደ ማሕበር ኣቑሙ እዘን ደቂ ኣንስትዮ ብዛዕባ ናይ ሞያ ተምሃሮ እንዳረስዖ ከይከዳ ምእንታን ክገብሩ ኣለዎም። ርእይቶ እዩ። ርእይቶ እንድዩ፣ ብጣዕሚ ጽቡቕ እዩ። ሕጂ እንታይ ክብል ደልየ መስለካ፣ ምናልባት ርእይቶ ምዃኑ ፋጥና እውን ተኸታቲላቶ ኣላ። ደቂ ኣንስትዮ እታ እጃመን ውስንቲ እያ፣ ንእሽቶ እያ። ግን ኣብዚ ማሕበር ናይ ምምስራት ንደቂ ኣንስትዮ ኣብ ምጥርናፍ በቲ ዝተምሃርኦ ሞያ ዕድል ስራሕ ወይ ባይታ ምፍጣር ናይ ሃማደኤ ጥራይ ዘይኮነስ ናይ ኩሉ ናይቲ ምምሕዳራት ኣብኡ ዘሎ፣ ንኣብነት ምምሕዳር ዞባ ጋሽ ባርካ፣ ካብኡ ሓሊፉ እውን ምምሕዳር ንኡስ ዞባ ኣቑርደት፣ እተን ንኡሳን ዞባታት፣ እተን ምምሕዳር ከባቢታት ክሓስባሉ እውን ኣለወን። በዚ ኣጋጣሚ እዚ ነዛ ሕቶ እዚኣ ምልዓልካ ኣዝዩ ኣገዳሲ እዩ። ክብረት ይሃበልና። ሕጂ እንታይ ክብላ ተወሳኺ ክረኣይ ኣለዎ። እወ። ተራእዩ እሳተን ከዓ ዜረን እንታይ ተመሃራ ደለዋ ኣብ ምንታይ ደረጃ በፂሐን ተባሂሉ ከዓ ክረኣይ ኣለዎ እምበር ኣብዚ ተተማሂርካ ክንደይ ዙር ወፂአን ወላ ሓንቲ ተገበረ ነገር የለን ኣብቲ ዞባ ዋላ። እወ። ሕጂ ክረኣይ ክከኣል ኣለዎ እሱ። ክንደይ ዙር ርኢና ሕጂ ንሕና ካልኣይ ዙር ሳልሳይ ዙር ኣብ ሳልሳይ ዙር ዋላ ሓንቲ ሞያ ዋላ ተማሂረን እንታይ እቲ ሞያ ክንበክና ንብረት ገለ ይብልወን ዋላ ሓንቲ ረኣናን ስጋዕ ሕጂ ኸ። መን እዩ ከምኡ ዝብለን ዘሎ ሕጂ? እቲ ምምሕዳራት ድዩ? እቲ ዙር ዘውፀን ዘሎ። እወ። ከምኡ ይብለን ንብረት ክመፅእ እዩ ክንበክና ሓደ ግሩፕ ኮይንክን ክንመሃራኽን ይብልወን። ገና ኣይረኣናን ብዓይንና ስጋብ ዛ ሕጂ ሰዓት። ኣብኡ ዲኻ ዘለኻ? ምን ኣቑርደት እየ ዘለኹ። ኣብ ምንታይ እዩ ዘሎ? ኣብ ምንታይ ከባቢ፣ ኣብ ምንታይ ኣለኻ ንስኻ? ኣብ ምንታይ ትነጥፍ ኣለኻ? ንስኻ እውን ከም ተምሃርካ ሓቢርካኒ። ኣላ ኣላ ሰበይተይ እያ፣ ሰበይተይ እያ ተማሂራ እኳ ካብቲ ሞያ። እወ። ሕጂ ወላ ሓንቲ ምሳይ ስለ ዘላ እቲ ሞያ ዋላ ኣብቲ ዓዲ ኻ ናይ ሰብ ሞያ የለን ከይትእትወን ኣብቲ እቲ ሞየአን ከልዕልኦ ክኽእል ኣለወን ኖ። እንታይ እንታይ እየን ተማሂረን ካብቲ ተምሃሮ? እዚ ማለማ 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 ማለማ። ኩሉ እቲ ሞያታት ስኒ ተማሃርዎ ወላ ሓንቲ ይረኣና ኣሎምን ማለት እዩ። ማለማ ጥራሕ ኣይኮነን። ሕራይ ሰሚዕናካ ኣለና። ጽቡቅ ኣለኻ እንዳ መን ሽሙ? ሽሙ እኮ ኣይሓዝኳን። ብርሃነ። ስምካ መን እሞ? ብርሃነ ብርሃነ። ብርሃነ። ብርሃነ ጽቡቅ ኣለኻ። ቀዲምና እውን ክንዛረበሉ ጸኒሕና ኢና። ደቂ ኣንስትዮ ምስ ተምሃራ ባይታ ክጥጥሓለን ኣለዎ። እቲ ተምሃርኦ ትምህርቲ ከማዕብልኦ ክሰርሓሉ መነባብሮአን ከመሓይሻሉ እዚ ቅቡል ርእይቶ እዩ። ኣብ ገለ ገለ ሕጂ ብሓንሳብ ተወዲበን ዝሰርሓ ኣብ ዝተፈላለየ ሞያታት ኣለዋ። ኣጋጣሚ ኮይኑ ኣብ ኣቑርደት ንኡስ ዞባ ኣቑርደት ዘለዋ ከኣ ነዚ ዕድል እዚ ኣይረኸብኦን ኣለዋ። ስለዚ እቲ ናትካ ርእይቶ ኩሉ ሰሚዕዎ ስለ ዘሎ እቲ ዝምልከቶ ንዓን ጠርኒፈን ብሓባር ተወዲበን ከመይ ገይረን ከም ዝሰርሓ እውን ሓደ ጽቡቕ ርእይቶ ሂብካኒ ኣለኻ እሞ ደሓን። ተቐኒየልና። ዝኸበርኩም ሰማዕትና ብ20 18 18 ከምኡ እውን 20 22 06 ምድዋል ኣይትረስዑ። ሄሎ ሄሎ። ሄሎ። ኣቤት። ሄሎ መርሓባ። ሰምዓክ ኣለኹ ሰምዓክ ኣለኹ። ኣነ ሓሊማ። ሕራይ ሓሊማ። ሓሊማ ካበይ እዩ? ሓሊማ ሓጋዝ ኣነ ካብ ዞባ ሓጋዝ። ሕራይ ካብ ሓጋዝ ሓሊማ። ሕራይ እቲ ናይ ሃማደ መድረኽ ትገልጾ እንድያ ጸኒሓ። እወ። ሕጂ መድረኽ ብመድረኹ፣ እዋን ብእዋኑ፣ ገድሉ ብገድሉ፣ እቲ ናይ ወያነ ካብ መድረኹ ይሳተፋ እየን። ኣብቲ ሞያዊ ተሳትፎ ናይ ደቂ ኣንስትዮ ሞያ ይምህራ ኣለዋ። እወ። ኣሎ ነይሩ ከዓ። ሃማደያ ኩሉ ግዜ ጭልፋ ካብ ባሕሪ እያ እምበር፣ ሙሉእ ተሳትፎኣ ምስ ኣካላት መንግስትን ግንባርን ተወሃሂዳ እያ ትሰርሕ። ልክዕ። ሕጂ ግን ከምቲ ሓውና ካብ ኣቑርደት ዝበሎ፣ ንድሕሪት ተመሊስካ ዘይምምማይ። ምኽንያቱ ተመሊስካን ተማሚኻ እዩ ጽቡቕ። እወ። ምሳይ ኣለኻ ዶ? ምሳኺ ኣለኹ፣ ሰምዓኪ ኣለኹ፣ ሰምዓኪ ኣለኹ። ሕጂ ሃማደያ ትሰርሕ ኣላ፣ ልክዕ ትሰርሕ ኣላ። ንባዕሉ እቲ ዝወሃበን ትምህርቲ፣ እቲ ኣብ ባይታ መነባብሮን ከመሓይሻ ዘእትኸን ተምሃሮ ኣበይ በጺሐን? እንታይ ከ ተባሂሉ? ኣበይ ከ ኣለዋ? ሓፈሻዊ ዳህሰሳና ከ እንታይ ይመስል? ካብ ጽርግያ ሰጊርና ድና ኢሉ ክቡር ፕረዚደንት ኣብ ዝሓለፈ ዓመታት ናይ ሻውዓይ ጉባኤ ዝነበረሉ። እወ። ጸሊም ጽርግያ ሰጊርና ዲና? ኣይሰገርናን ኢና ንብል ንሕና። ምኽንያቱ ኣብቲ ገጠር፣ ኣብቲ ዝረሓቐ ከባቢ፣ ኣብ ውሽጢ እቲ ህዝቢ፣ ኣብቲ ውሽጢ ኮሚኒቲ ስለ ንነብር ሕና፣ ነቲ ማሕበርና ጭልፋ ካብ ባሕሪ እዩ እንዳበልካ ኢኻ ተረድእ። እወ። እንተኾነ ግን ብዙሕ ጸገማት ደቂ ኣንስትዮ ኣለዋ። ብዙሕ ዝተማህራ ካብ ሃገራዊ ኣገልግሎት እውን ብገለ መገለ ምኽንያት ፋሕ ዝበላ ኣለዋ። ሕጂ ምስ ናይ መንግስቲ ጥርናፈን ምስ ናይ ማሕበራት ጥርናፈ ተራእዩ ንዚ ዓቢ ገና ብሕጂ ዘድልዮ ዳህሰሳ ከም ዘሎ ጥራይ ይርድኣና ኣነ ምናልባት። እወ። ሓሊማ፣ ብጣዕሚ ጽቡቕ ርእይቶ እንድዩ። ምናልባት ርእይቶ ኣለዋ ፋጥማ። ጽቡቕ፣ የቐንየልና ክብለኪ ደልየ ሓሊማ። ከምዚ ዓይነት መድረኽ ናይ ምብህሃል ከኣ ኣገዳሲ እዩ። ምክንያቱ ኩሉ ዔጎዝ እዩ ዘልዕል ማለት እዩ። እቲ ጸገማት ምስ ፈለጥካዮ፣ ምስ ፈተሽካዮ ሲ፣ እቲ ዝምልከቶ፣ እቲ ክገብሮ ዝኽእል ነገራት እንዳገበረ እዩ ዝኸይድ። ሕጂ ተማሂረን ኮፍ ክብላ የብለንን። ምክንያቱ ትርጉም የብሉን እቲ ስልጠና ክንብል ጸኒሕና፣ እንተ ደኣ ኮፍ ኢልካ ኮይንካ፣ ብውልቂ ድዩ ብማሕበር ተወዲብካ ክትሰርሕ ኣለካ። እዚ ሕጂ በቢ ቀስ እናበልካ ኢኻ ተርክበሉ ከዓ ክብል ጸኒሐ። ኩሉ ነገር ብሓንሳብ ኣይኮነን ምቹእ ዝኾነልካ። እወ። በብዞብኡ፣ በብቀዳምነታቱ እንዳሰርዓካ ስለ ትገብሮ፣ እንሻላ፣ ዝቐረበ ግዜ ሕጂ ኣብ ከምኡ ባይታ ንበጽሕ ንኸውን ኢና። ሕጂ ሓሊማ እንታይ እያ ትብል ዘላ? ሄሎ? ሄሎ? መርሓባ። መን ክብል? ወዲ ቀሺ ይበሃል። ኣቤት? ወዲ ቀሺ። ስምካ መን እዩ? ወዲ ቀሺ ይብለካ። ተስፋ ማርያም። ሕራይ ተስፋ ማርያም ወዲ ቀሺ። ደሓን ዶ? ጽቡቕ። ሰምዓካ ኣለና፣ ቀጽል። ኣነ እዚ ደቂ ኣንስትዮ ሲ እንታይ ኣሎ መሲልካ፣ ብፍላይ ኣብዚ ገለ ተንቀሳቐስናሉ ናይ ሃማደ ኣብዚ ሕብረተሰብና ኣዝዩ ቁሩብ ግፍዕታት ዘርኢ ኮይኑ እዩ ተሰሚዑኒ። ከምኡ ከዓ ንምንታይ ይመርዓዉ እሞ ምስ ተመርዓዉ ፈቲሐኪ ኣለኹ ኢሎመን ይኸዱ። ሓደ ቆልዓ ክልተ ቆልዓ ይወልዱለን። ቀለብ ቆልዓ ይብላ፣ ገለ ይብላ፣ ኣብኣ ከሎ ኣብ ከምዚኣ ይውድኡ። ሕጂ እኳ ከምዚ ቁሩብ ኣቓልቦ እንተዝገብረሉ እቲ ሃማደ ጽቡቕ ነሩ ይብል። ወዲ ቀሺ፣ እዚ ዘቕረብካዮ ሕቶ ጽቡቕ እንድዩ። ሓደ ኣብቲ ማሕበር ናይ ሕጊ ኣካል ወይ ናይ ሕጊ ክስታይ ስለ ዘሎ፣ ሓደ መዓልቲ ብዛዕባ እዝን ንዕኡ ዝኣመሰሉን ሕቶታት ሒዝና ንናይ ሕጊ ሰባት ኣብ ውሽጢ እቲ ማሕበር እውን ስለ ዘላ ከነቕርብ ኢና። ኣብዚ ትብል እንታይ ክብሎ ዘሊ መስለካ? እወ። ደሓን ብረድዮ እንደመለሰለ፣ ሕጂ ብዓብዩ ግን ኣብቲ ልዕል ዝበለ እወ። ተረዲኤካ ኣለኹ። ጡባ ማንሱራይ ማለት እዩ። ሕራይ። ሕጂ ኣነ እንታይ ክብለካ ዘሊ መስለካ ወዲ ቀሺ? እወ። እዚ ትብሎ ዘለኻ ጸገማት ኩሉ ከጋጥም ይኽእል እንድዩ። ምክንያቱ ሕብረተሰብ እዩ። ኣብ ሕብረተሰብ ከዓ ኩሉ ነገር እዩ ዘሎ። ፍትሕ ኣሎ፣ ወላ ፈቲሖም ቀለብ ቆልዓ ወል ከይህሉ ይኽእል፣ ገለ ከጋጥም ይኽእል እዩ። ገለ ሓላፍነት ዘይስምዖም ሰባት ከምዚ እንተገይሮም፣ እቲ ኣፍልጦ ሕጂ ኩሉ ኣለዎ። ኣብዚ እንታይ ክገብራ ኣለወን ደቂ ኣንስትዮ? ደቂ ኣንስትዮ ኩለን ኣብ ከባቢአን ኣለወን፣ ምምሕዳራት ኣለወን፣ ናይ ሃማደ ትካላት ኣለወን። ኣብኡ ከይደን እቲ ናተን ጸገም የካፍላ። ሃማደ ሕጂ ኣብዚ ክቀጸ ባዕሉ ክኣስር ከብል ማለት ኣይኮነን። ሃማደ ግን እንታይ ከም ዝገብራ እዩ መንገዲ ዘርእየን። ኣበይ ከይደን እየን ሽግረን ክፈትሓ ከም ዝኽእላ እዩ መንገዲ ዘርእየን። በዚ ጉዳያት እዚ ኣብ ጸብጻባትና ከም ዝንርእዮ ብዙሕ ሽግራት ኣለዎ መፍትሒ ዝረክብ ምስ መጻ ማለት እዩ። ኣብቲ ቤት ጽሕፈት ናይ ሃማደ ግን ሰን ክመጻ ኣለወን። እንተ ደኣ ትም ኢለን ኣብ ገዘን ኮይነን ስምን እዩ እቲ ሽግረን ፈቲሑ ሰሚዑ ክፈትሓለን ዝኽእል ሰብ የለን። የካፍሎ ኣብ ምምሕዳራት ኣብቲ ኣብያተ ጽሕፈት ናይ ሃማደ ኣነ 100 ካብ 100 ርግጸኛ እየ ፍትሒ ከም ዝረኽባ። እወ፣ ሕጂ እንታይ ክብለኪ ደልየ መስለካ ድማ፣ እዚ ብልክዕ ኣብቲ ቦታ ብኣካል በፂሕናየን ንርኢ ኣጋጣሚ ኣጋጢሙኒ እዩ። እዚ ግን እንታይ የድሊ? ሕጂ ካብ ሃመደ ዝብል ዘለኹ ጎስጓስ የድሊ። ጎስጓስ የድሊ። ጎስጓስ እንድሕር ሃልዩ ገለ ቁሩብ ምምሕያሻት ክግበር ስለ ዝኽእል ከምኡ እንተዝግበር ይሓይሽ እዩ ዝብል ናተይ ርእይቶ። ኣራይ፣ ተቐኒልና፣ ተቐቢልናካ ኣለና። ሃበኒ፣ ሄሎ። እሞ ፋጥማ፣ ናብታ ካልኣይቲ ሕቶ ክንሰግር። ሄሎ። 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 መርሓባ፣ ከመይ ሓዲሮም? መን ክብል? ሰላም። ብርሃነ ካብ በረንቱ። ሕራይ ብርሃነ ካብ በረንቱ። ከመይ ሓዲሮም? ጽቡቕ፣ ጽቡቕ። ኣነ ክብሎ ደልየ ዘለኹ ኣብዚ ናይ ማሕበር ደቂ ኣንስትዮ ኣብቲ በቲ ሓደ ወገን ኣሰልጢነን ኣማዕቢለንን። ስምዓካ ኣለኹ፣ ቀጽል። እወ፣ ሕጂ ኣብቲ ዝሰልጠንኦን ዝማዕበልኦን ዝበጽሕኦ ደረጃታት ከ ኣብ ምንታይ ዝበጽሐን ከም ዝበጽሓ ዝቆጻጸረን ኣካል ኣለዋ ድየን? ካብቲ ዝወሃብ ለቓሕ፣ ንኡስ ለቓሕ ይኹን ዕቤት ለቓሕ ከ ማዕቢለን ኣብ ምንታይ ደረጃ ከም ዝበጽሓ ኣብነት ዝኾና ደቂ ኣንስትዮ ኣለዋ ዶ የለዋን? እታ ቀዳመይቲ ዘቕረብና ሕቶ እንድያ፣ ብኣብነት ዝጥቀሳ ኣለዋ ዶ እትብል እንድያ። እወ፣ ኣለዋ። ኣለዋ። ንኣብነት ኣብዚ ናይ ማእለማ፣ ኣብዚ ናይ ካይላ፣ ዝተፈላለያ ቅርጻ ቅርጺ፣ ወላ ኣብዞ ማእከል እንተሪእና ከማንሲ፣ ኣብ በዓል ናጽነት ኣብቲ ጎደናታት ኮይነን ፍርያተን ዘርጊሐን ዝውዕላሲ ኣለዋ። እወ። እሰን ሕጂ ኣብ ደገ ከይደን ዝሰልጠና ኣለዋ። ኣብዚ ዓዲ እውን ብዙሕ ኣበርክቶ ዝገብራ ዘለዋ ዝተፈላለየ ናይ ስነ ጥበባዊ ነገራት እናሰርሓ፣ እወ። ቦርሶታት በሎ፣ ካልእ ናይ ክዳውንቲ ነገራት እናሰርሓ። እዚ ሕጂ እቲ መደብ ዘሎ ግና ማሕበር ውድባት እንድየን እዚአን ምስ ደገ ከማን ምስ ከባቢና ፍርያተን ከላለያ ዕዳጋ ክረኽባ እዩ ዝስርሓሉ ዘሎ እምበር ኣለዋ። ብብዝሒ ክኾና ግና እቲ ጻዕሪ ክቅጽል ኣለዎ። ሕራይ። ሄሎ? ሄሎ። ናብ ካልእ ሕቶ ክንሰግር፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ሓደ ካብቲ ዕማማቱ፣ ተካእቲ ደቂ ኣንስትዮ መንእሰያት ምምልማል እንድዩ። ኣብዚ እንታይ ትብልና ፋጥማ? ከመይ ይኸይድ ኣሎ ሓደሽቲ ተካእቲ ደቂ ኣንስትዮ ናይ ምትካእ? እወ፣ ምትካእ መቸም ባህርያዊ መስርሕ እንድዩ። እወ። ናይ ግድን እዩ ከዓ ዘይተርፍ እዩ። ምክንያቱ ሰብ ነበረ ኣይኮነን። ብሕጊ ተፈጥሮ ብሕማም ኣሎ፣ ብእርጋን ኣሎ፣ ክሓልፍ እዩ ማለት እዩ። እወ። ሕጂ እቲ ምትኽኻእ ግና ብብቕዓት ብኣተሓሳስባ ክኸውን ኣለዎ። እወ። ብፍላይ እቲ ናጽነት ዘምጽአ፣ ሃገር ዘውሓሰ፣ ሸርሕታት ዘፍሸለ፣ ክብርታት ህዝባዊ ግንባር ዘማልእ ክኸውን ኣለዎ እቲ ምትኽኻእ ዝግበር ማለት እዩ። እወ። ካብ ኩሉ ሓራ ዝኾነ ንስኔትን ንሓድነትን ህዝቢ ኤርትራ ዘቐድም ክኸውን ኣለዎ። ሃማደ ከኣ በቲ ዘለዎ ቅርጺ ሕጂ ንምምልማል ናይ ደቂ ኣንስትዮ ይሰርሕ ማለት እዩ። እወ። ኣብ ኣብያተ ትምህርቲ ከይዱ ድዩ፣ ኣብ ኮለጃት ከይዱ ድዩ፣ ኣብ ሳዋ ከይዱ ድዩ፣ እዘን ደቂ ኣንስትዮ እዚአን ታሪኸን ክፈልጣ፣ ክምዕብላ፣ ጉዳይ ሃገረን ኣብኡ ክሳተፋ ኣብ ዝተፈላለየ ማለት እዩ እወ። ይጉስጉሳ እየን። ንኣብነት ሕጂ ኣብ ቅዋምና ዝኾነት ጓል ኣንስተይቲ 16 ዓመት ዕድሚኣ ምስ ኣኸለ ኣባል ማሕበር ክትከውን እዩ እቲ ዝስርሓሉ ማለት እዩ። ብከምዚ ምክንያት ከኣ 60 ሚእታዊት ካብተን ውድባት ዘለዋ ኣባላትና መንእሰያት ደቂ ኣንስትዮ እየን። ኦኬ። ስለዚ ነዚአን ተንቂሕካ ወዲብካሲ ንሃገር ኣብ ጽቡቕ ደረጃ ኣብጺሕካ ኣለኻ ማለት እዩ። እቲ ምትኽኻእ ሕጂ ብከምዚ ዓይነት እዩ ይኸይድ ኣሎ ዘለዎ ማለት እዩ። ይግበር ኣሎ ማለት እዩ። ሕራይ። ሄሎ። ሄሎ። ሄሎ፣ ሰላም። መርሓባ። ከመይ ትውዕሉ? ዳናይት ይበሃል። ዳናይት ካበይ? ካብ ሚኒስትሪ ዜና እየ። ሕራይ ዳናይት። እወ ገሬ፣ ኣነ እንታይ ርእይቶ ነይራትኒ መሲልካ? እወ። ማሕበር ደቂ ኣንስትዮ ሓደ ኣገዳሲ ማሕበር እዩ፣ ከም ማሕበር ክሪኦ ከለኹ። እወ። ግን እንታይ ድኽመታት ኣለዎ መሲልካ? ንኣብነት ደቂ ኣንስትዮ ተማሂረን ካብ ኮሌጃት ዝወጻ ብዙሓት ሚኒስትሪታት ተመዲበን ኣለዋ። እወ። እዘን ደቂ ኣንስትዮ እዚኤን መርዓ ውላድ ይመጸ። ተረዲእካኒ ኣለኻ? እወ። ሕጂ ማሕበር ደቂ ኣንስትዮ ኣብተን ሚኒስትሪታት ናይ ደይ ኬር ናይ ቆልዑት መውዓሊ ኣብ ምግባር ብጣዕሚ ድኽመታት ኣለዎ እዚ ማሕበር። ምኽንያቱ ኣብ ገለ ሚኒስትሪታት ኣሎ፣ ንኣብነት ኣብ ሚኒስትሪ መጓዓዝያ ብጣዕሚ ዝነኣድ። ኣብ ካልእ ሚኒስትሪታት ግን እተን ደቂ ኣንስትዮ ተማሂረን እየን፣ ኣፍረይቲ እየን፣ ኣብ ውላድ ምስ በጽሓ ግን ኣብ ገዛ ኮፍ ይብላ። ተጽዕኖ ስድራ ቤተን ይኾና። እወ። ሽዑ ካብ ስራሕ ምእላይ ወይ ምጥያስ ከም ላስት ኦፕሽን ይወስድኦ። እወ። ስለዚ ማሕበር ደቂ ኣንስትዮ ኣብ ነፍሲ ወከፍ ሚኒስትሪታት ደይ ኬር ንደቂ ኣንስትዮ ደቀን ከውዕላሉ ዝኽእላ ባይታ ኣብ ምጥጣሕ ብጣዕሚ ገዚፍ ስራሕ እዩ ዝፅበዮ ዘሎ ኢለ እየ ዝሓስብ። ጎስጓሳት ኣብ ምክያድ እውን ማሕበር ደቂ ኣንስትዮ ክንድቲ ኣይኮነን ዘሎ። ንኣብነት ሓንቲ ዓመት ብዘይ ኣኼባ ብዘይ ዝኾነ ጎስጓስ ናይ ደቂ ኣንስትዮ ትሓልፍ እያ። ስለዚ ንዓይ እዚ ድኽመታት ይረኣየኒ፣ እዚ ርእይቶ ኣለኒ። ብጣዕሚ ፅቡቅ፣ ተቐቢልና ከለና መልሲ ኣለዋ ፋጥማ። ኦኬ፣ ዳናይት የቐንየልና። መቸም ደቂ ኣንስትዮ ክፈርያን ከፍርያን ናይ ግድን እንድዩ። ከምኡ ገብረ እንተኮይነን ከዓ እቲ ባይታ ክጣጣሕ ኣለዎ። እቲ ዳናይት ትብሎ ዝፀንሐት ከዓኒ ርዱእ እዩ ማለት እዩ። ሕጂ ንኣብነት ኣብ 2017 ሲ ኮሚተ ወፅያ ነይራ ብደረጃ ሃገር። እዛ ኮሚተ እዚኣ ኣብ ኩለን ዞባታት እቲ ዘሎ ኩነታት ናይ ደቂ ኣንስትዮ ኣብ ትምህርቲ በሎ ኣብ ጥዕና ዘሎ እቲ ዘጋጥም ዘሎ ሽግራት ተፅንዕ እያ በብዞብኡ ማለት እዩ። በብዞብኡ ኣፅኒዓ ከዓኒ ሪፖርት ትገብር። ሕጂ እቲ ሕጋፋት ኣብኡ ይረአ። እንታይ ፅቡቅ ሰጊምና ኣለና፣ እንታይ ብልጫ ኣለና፣ እንታይ ድኻማት ኣለና ከዓኒ ኣብኡ ይግምገም። እዚ ቀፃሊ ክልተ ሰለስተ ዓመት ተገይሩ እቲ ኣኬባታት ማለት እዩ። እንዳገምገምካ ካብ ዞባታት ኮሚተ ማእከላይ ቤት ፅሕፈት ኣብ ካሊእ እቲ ኣኬባታት እቲ ጎስጓሳት ቀፃሊ እዩ ዝግበር ዘሎ ኣፍልጦ ክህልወና። ሕጂ ኣብዚ እቲ መፍትሒ ናይ ምርካብ እቲ ሽግር ምስ ተላለኸዮ እንድዩ። ሓንቲ ነጥቢ ትብላ ዝነበረት ሕጂ ሃማደ ዝጉስጉሰላ እዛ ናይ ዴይኬር እያ፣ ናይ መፅንሒ ናይ ህፃናት፣ ናይ ህፃናት ቆልዑት ማለት እዩ። ምክንያቱ ደቂ ኣንስትዮስ ክሰርሓ እንተኮይነን ኣብ ትካላት እቲ ባይታ ዝጣጣሕ ቀዳመይቲ እዛ ናይ መዋዕል ህፃናት እያ። ኣበይ ኮይና ክንደይ ሰዓት ገዲፋቶ ውላዳሲ ከየጥብዎት ክትሰርሕ ቀሲና ኣይትኽእልን እያ። ኣብ ገዛ እውን ትሕገዘ ሰብ የብላን። እዚ እንተኮይኑ ሕጂ እቲ ስራሕ ክትገድፎ እያ ማለት እዩ። እዚ ስለ ዝኾነ ሕጂ እቲ ሃማደ ብጣዕሚ እዩ ዝጉስጉሰሉ እዚ ነገር እዚ። ባዕሉ ግና ኣብ ትካላት ከይዱ ገዛ ክሰርሕ ኣይኮነን፣ ዓቕሚ ይሓተካ ክኸውን እዩ። ብዙሓት ትካላት ከዓኒ ሕጂ ገይረን ኣለዋ። ብኣብነት ዝጥቀሳሲ ኣብዚ ዞባ ማእከል እንተሪእና ወላ ኣብ ገለ ዞባታት ወላ ኣብ ዞባ ዓንሰባ ገለ መፅናዕቲ ይገብራ ነይረን ከምኡ ክበፅሓ። እዚ ሕጂ እቲ ሓላፍነት ንብሎ ዝነበርና ናይ ኩሉ እዩ ኣብዚኣ ትከውን ዘለዋ። ወላ ሚኒስትር ትምህርቲ ከይተረፈ ዞባ ማእከል ከመስግኖም ዝደሊ ብሲምፕል ነገራት ብቐሊል ኣብ ባይታ ብዙሕ ወፃኢታት ከይገበሩ ይገብሩለን ኣለዉ ነዘን መምሃራን ደቂ ኣንስትዮ። ሕጂ ከምዚ ዓይነት ሲ ክሕይል ኣለዎ ብጣዕሚ ኣብ ኩሉ ሲ ክህሉ ኣለዎ። ቅቡል ርእይቶ እዩ። እወ፣ ሕጂ እቲ ሃማደ እቲ ቀንዲ ሓላፍነቱ ጎስጓስ ምግባር እዩ። ነተን ሚኒስትሪታት ነተን ትካላት ሲ ምሕባር እዩ። ደቂ ኣንስትዮኹም ክሰርሓ እንተ ደኣ ኮይነን ቆልዑት ዝፀንሕሉ ወይ ዝፅበይሉ ገለ ክፈጥራ ኣለወን። እዚ ከምቲ ዝገለፀቶ ዳናየት ከዓኒ ሚኒስትሪ መጓዓዝያ ከምኡ ኣሎ፣ ኣብ ገለገለ ከምኡ ኣሎ። እዚ ክድፍኣሉ ዘለዎ እዩ። ንሕና ከዓኒ ምሕባር እንዲቲ ናህና ቀንዲ ሓላፍነት ንሕብር ኣለና። ሚልዮን እንታይ ኣለና? ቴሌፎን ኣለና? ሄሎ፣ ሄሎ። ሄሎ። ኣቤት። ከመይ ሓዲርኩም ድምፂ ሓፋሽ? እወ፣ መን ክብል? ሳምሶም በሃል ካብ ሃይኮታ። ሕራይ ሳምሶም ካብ ሃይኮታ። ኣራይ፣ ኣነስ እንታይ ክብል ደልየ፣ ኩሉ እቲ ክበሃል ዝፀንሐ ምስቲ ደረጃ ንቕሓት ደቂ ኣንስትዮ፣ ምስዚ ኣብ ደረጃ ትምህርቲ እንዳዓበያ ዝኸዱ ዘለዋ፣ እቲ ንቕሓትን እንዳዓበየ ኩሉ እናተቐየረ ከም ዝኸይድ እንዲ ተስፋና። ሓንቲ ግን እንታይ ኣላ መስለካ፣ ኣብዚ ናይ ደቂ ኣንስትዮ ሓገዛት ክግበር ከሎ እቲ እተን ደቂ ኣንስትዮ በይነን ዘለዋ ወይ ከዓ ሓዳር ዘይብለን ተባሂሉ እዩ ዝወሃበን። ገለ ገለ ከዓ ዋላ ሰብኡት እንዳሃለውን ስንክልና፣ ድኹማት ገለ ትሪኤን እውን እቲ ቁሩብ ሽም ሰብኣይ ምህላው ሰዓት ደቂ ኣንስትዮ ትርኢ እንዲኻ፣ ኣዚ ሓማድህት ገለ ነገር እውን ዝገብረሉ ክእል ኣለዎ ባህላይ። ሕራይ፣ የቐንየልና። የስማዕኳን ጥዑይ ገይረ። እወ፣ እታ ንጹር ስለ ዘይኮነ ተመሳሳሊ እዩ፣ ግን ምስቲ ክካየድ ዝጸንሐ ኣብቲ ጎስጓሳት ዘተኮረ ይመስለኒ። ምክንያቱ ካብ ሃይኮታ እንድዩ እቲ ኮኔክሽን ወይ ከዓ እቲ መስመር ሕማቕ ስለ ዘሎ፣ ይቕሬታ ሳምሶን ክንምልሰልካ ኣይከኣልናን። ዝኸበርኩም ሰማዕትና፣ ብዙሕ ሕቶታት እዩ ቀሪቡ ዘሎ። ንስኻትኩም እውን ኣብ መስመር ከም ዘለኹም ርዳእና እዩ፣ ምክንያቱ ቴክኒሽያን ይሕብረና ኣሎ። ግን እታ ተመዲባሃልና ዘላ ግዜ ስለ ዝኣኸለት በዚ ክንዓጹ ክንግደድ ኢና። ፋጥማ ዓብዱራሕማን፣ ሓላፊት ክፍሊ መጽናዕትን ሓበሬታን፣ ብቐንዱ ኣባል ፈጻሚት ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ፣ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ የመስግን፣ ክብረት ይሃበልና። ካልእ ግዜ ምርኻብና ኣይተርፍን እዩ። ብዝተፈላለዩ ጉዳያት ክንመጸኪ ኢና፣ ክንሓተኪ ኢና፣ ከም ትምልስና ተስፋ ንገብር። ዝኸበርኩም ሰማዕትና፣ ናይ ሎሚ ረፍዲ ፈነወና በዚ ተፈጺሙ ኣሎ። ስለ ተሳትፎኹም ኣዚና ነመስግን። ደሓን ዋዕሉ። ዓወት ንሓፋሽ።